እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ኣብ ናይ ሎሚ ሶኒ 22 ሰነ ፈነወና ፈለማ ዕለታዊ ዜና ምስ ኣቕረብና፣ እዚ እዋን እዚ ናይ ተብተብ ተለኣኣኽቲ ዘስምዕሉን ዘድምዕሉን እዋን ዘይኮነ፣ ምልኪ ዝድምሰሰሉ እዋን እዩ ብዝብል ኣርእስቲ ዝተዳለወ ጽሑፍ ከነቕርበልኩም ኢና። ካብኡ ቀጺልና ኸዓ ኣብ ዝሓለፈ ዓርቢ 19 ሰነ ኣብ ዋሽንግተን ዲሲ ኣብ ዝተኻየደ ሰላማዊ ሰልፊ ምስ ዝወዓሉ ደለይቲ ፍትሒ ተቓለስቲ ዝገበርናዮ ቃለ መሕትት ብምቕራብ መደብና ክንዛዝም ኢና። ክሳብ ፍጻሜ መደብና ምሳና ክትጸንሑ ንዕድም። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ኤርትራውያን ደለይቲ ፍትሒ ንመዓልቲ ሰማዕታት 20 ሰነ ብረዚን ሕልናዊ ሓላፍነት ዘኪሮም ኣውዒሎም። ኤርትራውያን ተቓለስቲ ፍትሒ ዝሓለፈ ዓርቢ 19 ሰነ ኣብ ዋሽንግተን ዲሲ ኣብ ፊት ዋይት ሃውስን ኮንግረስን ሰላማዊ ሰልፊ ኣካይዶም። ብውፅኢት መጽናዕቲ መርማሪት ኮሚሽን ውድብ ሕቡራት ሃገራት ዝተሰናበደ ስርዓተ ግደፍ ደገፍተይ ንዝብሎም ጉሩሃት ዜጋታት ብምድፍፋእ ሎሚ ሶኒ 22 ሰነ ኣብ ጄኔቭ ናይ ተቃውሞ ሰልፊ ኣካይዱ። እዚ ድምፂ መድረኽ ኤርትራውያን እዩ። ኣርእስተ ዜና ክትከታተሉ ጸኒሕኩም፣ ዝርዝራቱ እንሆ። ኤርትራውያን ደለይቲ ፍትሒ ንመዓልቲ ሰማዕታት 20 ሰነ ብረዚን ሕልናዊ ሓላፍነት ዘኪሮም ኣውዒሎም። ኣብ መላእ ዓለም ዝርከቡ ኤርትራውያን ደለይቲ ፍትሒ ንመዓልቲ ሰማዕታት 20 ሰነ ብረዚን ሕልናዊ ሓላፍነት ብምዝካር ኣብዚ ዝሓለፈ 24 ዓመታት ዕላማን መትከልን ሰማዕታትና ተጠሊሙ ሃገርና ብምልኪ ትርገጽ ምህላዋ ብምስትንታን ህዝብና ወሪድዎ ካብ ዘሎ መሪር ሕሰም ንምድሓን ጭቡጥ ግብራዊ ንጥፈታት ንኽካየድ ብስም ሰማዕታትና ከካብ ከባቢኡ መብጽዖም ከም ዝሐደሱ ዝበጽሓና ዜና ኣረጋጊጹ። ነፍሲ ወከፍ ስድራ ቤት ኤርትራን ኮምን ማሕበራትን ውድባትን ኣብ ዝነብራሉ ጂኦግራፊ ኣብ ውሽጢ ሃገርን ኣብ ስደትን ኣብ ኣፍሪቃ፣ ማእከላይ ምብራቕ፣ ኤውሮጳ፣ ኣሜሪካን ኣውስትራልያን ሰማዕታትና ንዘረከቡና ረዚን ሕድሪ ብሕልናን መንፈስን ከም ዘብዓልዎ ተፈሊጡ። ስርዓተ ግደፍ ከም ኣመሉ ሎሚ ዓመት እውን ብመብጽዓን ሕድርን ሰማዕታት ከም ዝቕየድ ንምምሳል ንስርዓቱ ብዝተፈላለየ ፕሮፓጋንዳዊ ስራሓት ክመላኽዑ እኳ ይፍትን እንተሎ ግብሪ ልዕሊ ቃላት ስለ ዝዛረብ ህሉው ኩነታት ህዝብን ሃገርን ፍሽለት ናይዚ ሕጂ ተሰካሚ ሕድሪ ከምስል ዝጽዕር ዘሎ ፍሹል ስርዓት ከም ዝኾነ ተንተንቲ ፖለቲካ ኤርትራ ኣረጋጊጾም። ደለይቲ ፍትሒ ተቓለስቲ ዜጋታት ሰማዕታትና ብኽብሪ ዝሓለፉሉ ዕላማ ክሳብ ዝረጋገጽን ዴሞክራሲያዊት ፍትሓዊት ኤርትራ ህያው ክሳብ እትኸውንን ቃልሶም ደው ከም ዘየብሉ ዳግም መብጽዖም ብምሕዳስ እዚ ምልካዊ ስርዓት ኣብ ልዕሊ ህዝብና ንዘውርዶ ዘሎ ዓመፅን ግፍዕን ቀላጽሞም ኣሕቢሮም ከም ዝገጥሞ ኣረጋጊጾም። ኤርትራውያን ተቓለስቲ ፍትሒ ዝሓለፈ ዓርቢ 19 ሰነ ኣብ ዋሽንግተን ዲሲ ኣብ ፊት ዋይት ሃውስን ኮንግረስን ሰላማዊ ሰልፊ ኣካይዶም። ካብ ዝተፈላለየ ስቴት ዝተኣኻኸቡ ኤርትራውያን ተቓለስቲ ደለይቲ ፍትሒ ኣብ ዝሓለፈ ዓርቢ 19 ሰነ ኣብ ዋሽንግተን ዲሲ ኣብ ፊት ዋይት ሃውስን ኮንግረስን ሰላማዊ ሰልፊ ከም ዘካየዱ ምንጭታትና ካብ ዋሽንግተን ሓቢሮም። እቶም ካብ ቺካጎ ኢሊኖይ፣ ካብ ኣትላንታ ጆርጅያ፣ ካብ ሲንሲናቲ ኦሃዮ፣ ካብ ኒውዮርክ፣ ካብ ካሊፎርኒያ፣ ካብ ሚናፖሊስ፣ ካብ ካናዳ፣ ካብ ኢንዲያናን ካልኦት ስቴትን ዝተሳተፉ ደለይቲ ፍትሒ ሰልፈኛታት ላፋያት ፓርክ ኣብ ዝበሃል ቦታ ተኣኻኺቦም ብፖሊስ እታ ሃገር ተዓጂቦም ድምፆም እናስምዑ ፈለማ ኣብ ዋይት ሃውስ ቀጺሎም ከኣ ኣብ ኮንግረስ ተኣኪቦም እሱራትና ይፈትሑ፣ ሰብኣዊ መሰል ዜጋታት ይከበር፣ ንውሳኔ መርማሪት ኮሚሽን ውድብ ሕቡራት ሃገራት ንድግፍ ብምባል ጨሪሖም። ከምኡውን ማሕበረሰብ ዓለም ነዚ ህዝብን ሃገርን ዝብትን ዘሎ መላኺ ስርዓት ክጸባጸቦ ዝጽውዕ ሓያል መልእኽቲ ዝሓዘ መዘክር ንሰበ ስልጣን እታ ሃገር ኣረኪቦም። ኣብቲ ሰላማዊ ሰልፊ ንኽትሳተፍ ካብ ሲያትል ዝተጓዕዘት ወይዘሮ ሉቺያ ገብረ ሚካኤል ዝተባህለት ተቓላሲት ዜጋ፣ ህዝበይ ብምልኪ ተረጊጹ እናነብዐን መንእሰያትና ከም ደቂ ዛግራ እናተበተኑን ኣብ ገዛይ ቀሲነ ክነብር ስለ ዘይከኣልኩ እየ ንህዝበይ ከእውየሉ ካብ ሲያትል ተጓዒዘ መጽየ ክትብል ንዝተሰምዓ ሃገራዊ ሓላፍነት ገሊጻ። ዑመር ስሌማን ዝተባህለ ደላይ ፍትሒ ተቓላሲ እውን ብወገኑ፣ ንህዝቢ ኤርትራ ካብዚ በጺሕዎ ዘሎ ጥርዚ ውድቀት ንኸነድሕኖ ኩላትና ዜጋታት ቀላጽምና ኣሕቢርና ዘዝከኣለና ንግበር ክብል ምሕጽንትኡ ኣመሓላሊፉ። ዝኸበርኩም ሰማዕትና፣ ንኩነታት ሰላማዊ ሰልፊ ብዝምልከት ምስ ተሳተፍቲ ደለይቲ ፍትሒ ዝገበርናዮ ዝርርብ ኣብዚ ፈነወ እዚ ተኻቲቱ ኣሎ፣ ክትከታተልዎ ንዕድም። ብውጽኢት መጽናዕቲ መርማሪት ኮሚሽን ውድብ ሕቡራት ሃገራት ዝተሰናበደ ስርዓት ህግደፍ፣ ደገፍተይ ንዝብሎም ግሩሃት ዜጋታት ብምድፍፋእ፣ ሎሚ ሰኑይ 22 ሰነ ኣብ ጄኔቭ ናይ ተቓውሞ ሰልፊ ኣካይዱ። ብውጽኢት መጽናዕቲ መርማሪት ኮሚሽን ውድብ ሕቡራት ሃገራት ዝተሰናበደ ስርዓት ህግደፍ፣ ኣብ ወጻኢ ንዝነብሩ ደገፍተይ ንዝብሎም ግሩሃት ዜጋታት ገዛ ገዛ ብምእታው፣ እገዳ እለዩልና ክንብል ኢና ዝብል ዘይኮነ መደናገሪ ሓበሬታ ብምሃብን ንዜጋታት ብምድፍፋእን፣ ሎሚ ሰኑይ 22 ሰነ ኣብ ጄኔቭ ናይ ተቓውሞ ሰልፊ ኣካይዱ። መርማሪ ኮሚሽን ውድብ ሕቡራት ሃገራት ብ8 ሰነ ኣብ ኤርትራ ሕሉፍ ግህሰት ሰብኣዊ መሰላት ከም ዘሎ ብምቅላዕ፣ ውጽኢት መጽናዕቱ ምስ ገለጸ፣ ስርዓት ህግደፍ ዝሕዞን ዝጭብጦን ጠፊእዎ፣ ንውጽኢት መጽናዕቲ መርማሪት ኮሚሽን ንምቅዋም ኣሎ ዝበሃል ፋይናንስን ዓቕሚ ሰብን ብምውፋር ክሸባሸብ ከም ዝቐነየ በብእዋኑ ክፍኖ ኣብ ዝቐነየ ዜናታት ተቓሊሑ እዩ። እዚ ብድምጺ ግሩሃት ዝድሕን ዝመስሎ ዘሎ ምልካዊ ስርዓት፣ ካብ ፈቐድኡ ሃገራት ኤውሮጳ ሰባት ኣኻኺቡ ኣብ ዘካይዶ ሰላማዊ ሰልፊ፣ ንዓይኒ ማሕበረሰብ ዓለም ክደፍን ሒኽ እኳ እንተበለ፣ ግፍዓዊ ተግባራቱ ባዕሉ ስለ ዝዛረብ፣ ብመሰኻኽር ሓሶት ክድሕን ከም ዘይኮነ ደለይቲ ፍትሒ ተቓለስቲ ካብ ጄኔቭ ስዊዘርላንድ ኣረጋጊጾም። መርማሪት ኮሚሽን ውድብ ሕቡራት ሃገራት ነቲ ዘቕረቦ መጽናዕታዊ ሰነድ ማሕበረሰብ ዓለም ከም መወከሲ ክወስዶን ኣብ ኤርትራ ንዘሎ ጸገማት ንምፍታሕ ክሰርሓሉን ብምትሕስሳቡ እዩ ስርዓት ህግደፍ ወፈራ ተቓውሞ ኣዊጁ ንደገፍቱ ኣብ ጄኔቫ ክውዕሉ ዘገደዶም። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና ዝሰማዕኩሞ እዩ ነይሩ። ንዝተረፈ መደባትና ክትከታተሉ ንሓድገኩም። ሰናይ ምክትታል። ኣይስቆረካ እንድዩ ዝኻዕበ ሽግር፣ ብዘይ ስኒት ዝናወጽ ተዕገርግር፣ ብዘይ ፋይዳ ጽብጽባሕ ዋዕላ፣ ፈውስኻ ዘይርከብ ከም ሕማም ኢቦላ። ዘምለጥካ ይምሰልካ እንተወጻእካ እስክላ፣ ዘምለጥካ ይምሰልካ እንተወጻእካ እስክላ። ካብ ንህዝበይ ዘይከውን እንተርእየስ ክዛረብ እየ ገና። ክዛረብ እየ። ንህዝበይ ዘይከውን እንተርእየስ ክዛረብ እየ ገና። ክዛረብ እየ። ኦማሚታ ብዙሓት ማሕበራት፣ ቃጽዓታት ዘይኣኸላ ግራት፣ ድልድል ሓጺን ክመልሳ ብመራት። ከም ትማሊ ዘእሰሩና ጋማ፣ ዓዲ ርሒቖም ተበሉ ተስከማ፣ ደርሆ ነፊራስ እንታይ እዩ ንጉማ? ኤርትራ ስጋ ትዛረብ ቤት። ንኤረይ ዘይከውን እንተሪኤ ክዛረብ እየ ገና። ክዛረብ እየ። ባኒ ህዝበይ ዘይከውን እንተሪኤስ ክድሕድሖ እየ ገና። ክዛረብ እየ። መሰል ህዝቢ ብጋህዲ እንዳተጋህሰ፣ ህንጻታት እማማ እናፈረሰ፣ ናይ ግዳድካ ሓድሕድ ትጓዛዘ። ሓርቢትዎ ከየውደቐ እዝኑ፣ ዕሕሕ ዘይትብል ኣፍልጥ መን ምዃኑ፣ ደብሪ ከይከደ ደርብዩ ሳእኑ። ኤርትራ ስጋብ መዓስ ኢኽቲ ሃገረይ፣ ስጋብ መዓስ ኢኽቲ ስላሴ የጉሕልኪ። ክንዲ ሰሚሮም ዋዕላ ዘማሙቑ፣ ጽብ ጽባሕ ማሕበራት የጽድቑ፣ ከም ዝነቕዐ ባስካ እንዳፍረቑ። ዓለም ዘጠመትካ የዕዘምዝሙ፣ ካህናት ተኸድካዮም የስደምሙ፣ ተለኺፎም ናብኦም ልሒሙ። ክቡር ህዝበይ ስጋብ መዓስ ኢኻ ጫም፣ ህዝበይ ስጋብ መዓስ ኢኻ እስከ ባዕሉ እስከ የውግሓልካ። ኤርትራ ስጋብ መዓስ ኢኽቲ ሃገረይ፣ ስጋብ መዓስ ኢኽቲ ባዕሉ እስከ የውግሓልካ። ነዚ ህዝቢ ዘይከውን እንተሎ፣ ማጨሎትኪ ተሓጸበሎ። ነዚ ህዝቢ ዘይከውን እንተሎ፣ ማጨሎትኪ ተሓጸበሎ። ከምዚ ድዩ ባህሊ ቀደመይ፣ ኣይተጥፍእዎ ትርስንወነይ። ከምዚ ድዩ ገድሊ ዓንተቦ፣ ኣበይ ደኣ ኣበለ ተላዝቦ። ኒሕ ተቐኒትና ዘገርም ሓቦ፣ ሕሰም ጨሊጥና ሽግር ዓጸቦ። ነዚ ህዝቢ ዘይከውን እንተሎ፣ ሕማም ደሓር ኣይትኽመሎ። ነዚ ህዝቢ ዘይከውን እንተሎ፣ ሕማም ደሓር ኣይትኽመሎ። እስር ፍትሕ ከምዛ መሸማዕ፣ ልምዕ ሕርር ከምዛ ኮርሰማዕ፣ ኩሉ ይምድር መን ከክስማዕ፣ ዕፍዳዕ ረኾንካ ሓድሕድ ትጣማዕ፣ ደጊኡ ደብዛዝ ውሽጢ ዘይቅላዕ፣ ዛዩን ውጹእ ኣይስተይን። እዋኑ ናይ ተብተብ ተለኣኣኽቲ ዘስምዑሉን ዘድምዑሉን ዘይኮነስ፣ መለኽቲ ዝዓንውሉ እዋን እዩ። እዚ ድምፂ መድረኽ ኤርትራውያን እዩ። ዝነደየ ነጋዳይ ናይ ቀደም መዛግብቱ ክግንጽል ይውዕል ከም ዝበሃል፣ ስርዓት ህግደፍ ዕምሪ ስልጣኑ ንምንዋሕ ብዙሕ ዓቕሊ ጽበታዊ ስጉምታት ክወስድ ጀሚሩ ኣሎ። እዚ ብመርማሪት ኮሚሽን ውድብ ሕቡራት ሃገራት ዝቐረበ ምቅላዕ ግህሰት ሰብኣዊ መሰላት ኣብ ኤርትራ ሰፊሕ ሸፈነ መራኸቢ ብዙሃንን ማሕበረሰብ ዓለምን ስለ ዝረኸበ፣ ስርዓት ህግደፍ ክፉኡ ንምሕባእን ኣቓልቦ ማሕበረሰብ ዓለም ንምዝራግን ንዓይኒ ዓለም ብጠቕ ሓሶት ጎልቢቦም ክፉኡ ንምኽዋል ዝሕግዝዎ ልኡኻትን ኣዳኽርትን ክረክብ ሃሰውሰው ይብል ኣሎ። ስለ ዝኾነ ነቶም ቀደም ብኹሉ መዳይ ዘቆናጽቦም ዝነበረ ዜጋታት ኣፍልጦ ማሕበረሰብ ዓለምን ዲፕሎማስያዊ ክእለትን ስለ ዘለኩም ከተስምዑ ትኽእሉ ኢኹም እሞ ንዑ ድሑኑኒ፣ ከውሉኒ ብምባል ሰባት ክዋፈር ጀሚሩ ኣሎ። እንተኾነ እቲ ልኡኻቱ ክኹሕኩሕዎ ዝነቐሉ በርታት ማሕበረሰብ ዓለም ክፍኣትን ግዕዘይን ምልካዊ ስርዓት ልዕሊ ዓቐን ፈሊጥዎ ብምህላው፣ ምስቲ ብምሕደራ ህግደፍ ከም ሕሱም ዝተዳህከን ገና ዝዳህኽ ዘሎን ውጹዕ ህዝቢ ኤርትራ ክውግን ዘኽእሎ ጭቡጥ ሰነድ ግፍዕታት ህግደፍ ኣብ ኢዱ ስለ ዘሎ፣ ሎሚ ብህግደፍ ዝሸሓጥ ኣእምሮን ዝስለብ ኣቓልቦን የልቦን። ብሓጺሩ ህግደፍ ብዲፕሎማስያዊ መስፈር ክረአ እንከሎ፣ መዓልቱ ከም ዘሕለፈ ጸባ ኣይፈልሕ ኣይረግእ ተበታቲኹ እዩ። ስርዓት ህግደፍ ግን ገና ብኹለንትንኡ እናተሸምረረ፣ ውሽጡ እናቖረረ ከይዱ ምህላዉ እናፈለጠ፣ ብሓደ ንሙት ዝዓይነቱ ጽዑቕ ዘመተ ርድኡኒ የካይድ ኣሎ። እዚ ኸኣ ንህግደፍ ዘይበርሃሉ ድሙቕ ሓቅታት ክዝርዝር ዝዕድም እዩ። ሎሚ ከምቲ ጽባሕ ደማዊ ኲናት ዶብ ኤርትራን ኢትዮጵያን ንህዝቢ ኤርትራ መቓልሕ ድምጺ መዳፍዕ ከይሃድኤ ብዛዕባ ግዝኣተ ሕግን ቅዋምን ክንዛረብ እዋን ኣይኮነን እናበልካ ንጹሃት ዜጋታት እትሽሕጠሉ እዋን ኣይኮነን። ሎሚ ከምቲ ግብረ ሽበራዊ ፍጻሜ መስከረም 2001 ምስ ተፈጸመ ከውሊ ትኪ ኒውዮርክ ተጎልቢብካ ሓርበኛታት ኣብ ጎዳጉዲ እትሸርበሉን ካብ ኩነኔ ማሕበረሰብ ዓለም እትመልቆሉን እዋን ኣይኮነን። ክቡር ውጹዕ ህዝቢ ኤርትራ፣ ሎሚ ብስርዓት ህግደፍ ንዝወረደ ኣደራዕን ዘይሰብኣዊ ምሕደራን ንማሕበረሰብ ዓለም ከተስምዕን ከተረድእን ንሓቀኛ ኩነታት ከተፍልጠሉ ኣቓልቦ ማሕበረሰብ ዓለም ትልጭ እትብለሉ እዋን ሓሊፉስ፣ ግብረ እከይ ስርዓት ህግደፍ መስፈር ስኢኑ መውጽኢ ኣፍ ማሕበረሰብ ዓለም ኮይኑ ዘሎ ህሞት እዩ። ሎሚ ንከርሲ እከይ ምሕደራ ህግደፍ ብመዐቀኒ ውጹዕ ኤርትራዊ እኳ ካብ ባሕሪ ብጭልፋ ዝዓይነቱ እንተኾነ፣ ማሕበረሰብ ዓለም ግን ኣኺሉ ዝተርፍ ሰነዳትን ጭብጥታትን ኣብ ኢዱ ጨቢጡሉ ዘሎ እዋን እዩ። ሎሚ እቲ ህዝቢ ኤርትራ ንመዋእሉ ኣቓልቦ ማሕበረሰብ ዓለም ተነፊግዎ እናበልና እንወቕሰሉ ሓቅታት ብኸፊሉ ተመሊሱ፣ ማሕበረሰብ ዓለም ንሰብኣዊ ግፍዕታት ህግደፍ ብዝግባእ ኣቓልቦ ሂቡ፣ ብዝለዓለ ደረጃ ሰኒዱ ምስክርነቱ ሂብሉ፣ ካብ ዛሬባ እህህታ ኤርትራውያን ናብ መድረኽ ኣህጉራዊ ዘተታትን ማዕከናት ዜናታትን በጺሑስ፣ ድሮ እኳ ንዝበረኸ ስጉምትን ጉዕዞን ዝነቐለሉ እዋን እዩ። ሎሚ ኣጋንእ መስተሪ ምስጢራት ህግደፍ ፈጋዕጋዕ ኢሉ፣ እቲ ሓቀኛ ግፍዓዊ ምስሊ ህግደፍ ንዓለም ብጽሑፍ፣ ብቓል፣ ከምኡውን ብሳተላይት ዝተደገፈ ስእላዊ መርትዖታት ማሕበረሰብ ዓለም ጨቢጣትሉ ዘሎ እዋን እዩ። ነዚ ሓቅታት እዚ ክትደፍን ዘይኮነስ፣ ነዛ ንህላዌኻ ንምቅናይ ዝግበር ሸበድበድ ልኡኻት ህግደፍ እምበኣር ፋይዳ ዘይብሉ ፍረ ኣልቦ ወፍሪ እዩ። ሎሚ ናይ ተብተብ ተለኣኣኽቲ ዘስምዕሉን ዘድምዕሉን ዘይኮነስ፣ መለኽቲ ዝዓንውሉ እዋን እዩ። ዘለናዮ ህሞት፣ መለኽቲ ካብ ሓጺናዊ መናብሮም ሃደሽደሽ እናበሉ ነበረ ዝኾኑሉ፣ ውጹዓት ኣህዛብ ከኣ ኣንጻር ዓመጽቶም ብዓውታ ድምጾም ዘስምዑሉ እዩ። ብሳላ ቴክኖሎጂካዊ ምዕባለ ከኣ መለኽቲ ስርዓታት እከይ ተግባራት እናፈጸሙ ክቕጽሉ ምጽባይ ማለት ገመል ሰሪዕካ ጉንቡሕ ጉንቡሕ ከም ምባል ኮይኑሉ ዘሎ ህሞት፣ ክፍኣን እከይን ግፍዕን በደልን ስርዓት ህግደፍ ተቐቢሩ ከም ዘይከይድ ንጹር ኮይኑ ኣሎ። እቲ እንኮ ተሪፉ ዘሎ ኣማራጺ ጻውዒት ህዝቢ ሰሚዕካ ኣወንታዊ ምላሽ ምሃብ ጥራይ እዩ። ካብኡ እተረፈ ተደርብዮምን ተናዒቖምን ዝጸንሑ ምሁራት፣ ንዑ ጸሓይ ዕራርቦ ጋርዱለይ፣ ከውሉኒ፣ ኣድሕኑኒ ኢልካ ሃተምተም ምባል ብዘይካ ውርደትን ሕፍረትን ካልእ ፋይዳ የብሉን። እዚ ድምጺ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ካብዚ ቀጺልና ብ19 ሰነ ኣብ ዋሽንግተን ዲሲ ኣብ ዝተገብረ ሰላማዊ ሰልፊ ምስ ዝተሳተፉ ኤርትራውያን ደለይቲ ፍትሒ ዝገበርናዮ ቃለ መሕትት ከነቕርበልኩም ኢና። ክትከታተሉና ንዕድም። እሞ ኣብ ዋሽንግተን ዲሲ ኣብ ዋይት ሃውስን ኮንግረስን ሎማዓንቲ ሰላማዊ ሰልፊ ከም ትገብሩ ሓበሬታ ነይሩኒ እሞ፣ ብዛዕባ እዚ ውዒልኩሞ ዘለኹም ሰላማዊ ሰልፊ እየ ከዘራርበካ። መጀመርያ ሽምካን ሕጽር ዝበለ ድሕረ ባይታኻን ገሊጽካሲ፣ ዘለኹሞ ሰላማዊ ሰልፊ ከመይ ይመስል ኣሎ? ብቐዳምነት ስመይ ረዘነ ሃብተ ይበሃል። ኣብ ናይ ንእስነት ዕድመይ ኣብ ተጋድሎ ሓርነት ኤርትራ ተሰሊፈ፣ ክሳዕ እቲ ናይ መወዳእታ ግዜ ኣብ ተጋድሎ ሓርነት ኤርትራ ነይረ ማለት እዩ። ካብኡ ናብዚ ዓዲ ብስደት መጺአ፣ ካብታ ዝመጻእኩላ ግዜ ኣንጻር እቲ ስርዓት ካብ ምቅዋም ዝበኸርኩሉ ዕለትን ግዜን ብፍጹም ኣይፈልጥን። ብሓጺሩ ከምኡ ገይረ ክገልጾ ይፈቱ። ካሊእ ናይ ሎሚ ሰላማዊ ሰልፊ ነቲ ጭቡጥ ኣተሃላልዋ ናይ ህዝቢ ኤርትራን ሃገረ ኤርትራን ነዞም ናይ ኣሜሪካ ሴኔትን ኮንግረስን ንምርኣይ ኣቐዲምና ንኹሎም ነቶም ዝምልከቶም ኣካላት ደብዳቤ ጽሒፍናሎም፣ በጺሕዎም እዩ ማለት። ብኣካል ድማ ኣብቲ ማእከል ካፒቶል ሂልን ሴኔት ኦፊስን ኣብቲ ማእከል ኮይንና ድምፅና ከነስምዕ ውዒልና። እቲ ድምፅና ብቐጥታ እቲ ናብ ኤርትራ ዘሎ ኩነታት ዋላ መንግስቲ ኣሜሪካ ክፈልጡ ኣይክእሉን እዮም ዝብል ግምት የብልናን። ግን ከም ሲቲዝን መጠን፣ ከም ኣሜሪካውያን መጠን ህዝብና ይጠፍእ፣ ሃገርና ኣብ ሓደጋ ትወድቕ ስለ ዘላ፣ ነዚ ጉዳይ እዚ ኣብ ግምት እትዮም ነዞም ኤርትራን ኣሜሪካን ዝኾንና ሲቲዝን ናይ እዚ ሃገር እዚ ቃልናን መልእኽትናን ሰሚዖም ኣብ ውሽጢ ኤርትራ ይኹን ኣንጻር እቲ መንግስቲ ትርጉም ዘለዎ ስራሕ ንኽሰርሑ ኢና ንፅውዕ ዘለና። እዚ ሰልፊ እዚ ብቐጥታ ናይ ኤርትራውያን ዜጋታት ሰልፊ እዩ። ኦኬ፣ ሕራይ፣ ኣብዚ ሰልፊ እዚ ማዕረ ክንደይ ዝኾኑ ኤርትራውያን ተሳቲፎም ኣለዉ? ካበይ ካበይ ዝመፁ እዮም? ቁፅሪ ዳርጋ 300 ኣቢሉ እዩ ዝኸውን። ከምቲ ዝደለና ኣይኮነን። ካብ ቺካጎ ዝመፁ ኣለዉ፣ ካብ ኒውዮርክ ዝመፁ ኣለዉ፣ ካብ ሲንሲናቲ ኦሃዮ ዝመፁ ኣለዉ፣ ካብ ቦስተን ዝመፁ ኣለዉ፣ ከምኡውን ካብ ኣትላንታ ዝመፁ ኣለዉ። ብጠቕላላ ስታት ካብ 12 ስቴት ዝመፁ ኣካላት እዮም። እዚኦም ክሪኦም ከለኹ ኣብ ነዊሕ ዓመታት ብዘይ ዕረፍቲ ከይሰልቸዉ ኣብዚ ናይ ሰላማዊ ሰልፊ ቃልሲ ዝሳተፉ ኣካላት እዮም። መብዛሕትኦም ድማ ፖለቲካሊ ኣፀቢቖም ዝበሰሉን ኣብ ሃገሮም ዘሎ ኩነታት ኣፀቢቖም ዝርድኡን ሰባት ብምዃኖም ነቲ ሰላማዊ ሰልፊ ኣዝዩ ድሙቕን ሓያልን ገይርዎ ኣሎ ማለት እዩ። ኦኬ፣ ሕራይ፣ እቲ ዘተኮርኩምሉ ነጥቢ ብቐንዱ ኣብዚ ናይ ሎሚ መዓልቲ ሰላማዊ ሰልፊ ዘተኮርኩምለን ኣርእስታት እንታይ ነይረን? እቲ ዘቕረብኩምዎ ሌተር እንታይ እዩ ዝብል? መን እዩ ከተቐቢልኩም? ናብቶም ናይ ፎሬን ኦፊስ ኣካላት ናይ ሴኔት ናብ ሓሙሽቲኦም ሰዲድና ማለት እዩ። ናብቲ ሸነኽ ናይ ሪፓብሊካን ከምኡውን ናብቶም ዲሞክራት ሰዲድና ማለት እዩ። ንሳቶም ድማ ኩሉ እቲ ቅድም ብኢድ ኢና ንቦም ነርና፣ ብሕጊ ሕጂ ከምኡ ስለ ዝተቐየረ ፌዴክስ ጌርና ኣብ ሓፂር ሰዓታት ከም ዝበፅሖም እዩ ዝግበር። ኩሎም ከም ዝበፅሖም ድማ ኮንፈርም ገይሮምልና እዮም ማለት እዩ። ስለዚ እዚ ናይ ኢንኳየሪ መፅናዕቲ ብናይ ዩናይትድ ኔሽን ኣካል ዝተገበረ ጉዳይ እውን ሲሪየስሊ ክርእይዎ። እቲ ጉዳይ ስኢልካ ታሪክ ዘይኮነስ ጭብጢ ሓደጋታትን ጭቡጥ ናይዚ ቀረባ ግዜ ስርሒታትን ስለ ዝኾነ ኣብ ልዕሊ እዚ ፋሽስታዊ ስርዓት ኣዝዮም ከድህቡን እቲ ህዝቢ ከድሕኑን፣ ብፍላይ ድማ ኣብዚ ናይ ስደት ጉዕዞ ናይ ኤርትራውያን እቲ ምኽንያት ፖለቲካ ጥራሕ እዩ። ካሊእ ምኽንያት ዋላ ሓንቲ ይብሉን ኤርትራዊ። ምኽንያቱ ተስፋ ቆሪፁ ኣብቲ ሃገር ዝኾነ ይኹን ተስፋ ስለ ዘይብሉ ክስደድን ክወፅእን ካሊእ ተስፋ ከናድን ተገዲዱ ዘሎ ህዝቢ እዩ እምበር ከምቲ እቲ ስርዓት ዘመኻንዮ ምስ ናይ ካልኦት ኣፍሪካውያን ተመሳሳሊ ሽግር እዩ ዘለዎ፣ ናይ ቁጠባ እዩ ገለመለ ዝብል ነገራት ኩሉ ሕሶት ምዃኑ፣ ኣብ ዝኾነ መዋእል ኤርትራዊ ከምዚ ሕጂ ዝስደዶ ተሰዲዱ ኣይፈልጥን፣ ኢቨን ኣብቲ ናይ ባዕዳዊ መግዛእቲ ከይተረፈ። ሕጂ ግን እቲ ሃገር ቶታሊ ኣብ ትሕቲ ቁፅፅር ውልቀ ሰብ ወዲቓ ስለ ዘላ ሃገርና ኣብ ሓደጋ ንኸይትኣቱ፣ ኢንፋክት ሕቶ ዲሞክራሲ ኣይኮነን ሕጂ ፕራዮሪቲ ንቦ፣ ሕጂ ሃገር ምድሓን እዩ። ስለዚ ሃገርና ኣብ ምድሓን ተሓባበሩና ዝብል እዩ ሓፂሩ እቲ ዝሰደድናዮ መልእኽቲ ናብኣቶም። ኦኬ፣ ሕራይ፣ ማለት ከምቲ ትፈልጦ ድሕሪ እዚ ውፅኢት መርማሪት ኮሚሽን ስርዓት ህግደፍ ኣብ ዝተፈላለየ ከባቢታት ንዝነብሩ ኤርትራውያን ዜጋታት ደገፍቱ ኣንጻር እዚ ኮሚሽን ኦፍ ኢንኳየሪ ዝበፅሖ መፅናዕትን መደምደምታን ጠጠው ንኽብሉ ጎስጓስ የካይድ ኣሎ እሞ፣ ሕጂ ከምዚ ነገርካኒ ኣስታት 300 ዝኾኑ ኤርትራውያን ደለይቲ ፍትሒ ዜጋታት ሰላማዊ ሰልፊ የስምዑ ኣለዉ። ኣብቲ ስርዓት ህግደፍ ዝውድቦ ሰላማዊ ሰልፊ ግን ብርክት ዝበለ ቁፅሪ እዩ ዝመፅእ። ስለዚ እዚ ክልተ ቁፅሪ ምብዛሕን ምውሓድን ኣብቶም ማሕበረሰብ ዓለም ወይ ኣብ መንግስቲ ኣሜሪካ ፅልዋታት ክፈጥር ይኽእል ድዩ ናይ ግዳም ቁፅሪ? ኣይክእልን። ኢንፋክት መንግስቲ ኣሜሪካ ነቲ ኩነታት ካባና ንላዕሊ ኣፀቢቑ ይፈልጦ እዩ። ብዙሕ ግዜ እዚ ናይ በዓል ኣሜሪካ ወይ ተን ዓበይቲ ሃገራት እቲ ሕቶ ናተን ኣብ ሓደ ሃገር ናይ ዲሞክራሲ ሕቶ ይሃሉ ኣይሃሉ ኣይኮነን። ናተን ኢንተረስት ኣለወን። ብዘይ ኢንተረስት ናተን ኣብ ዝኾነ ይኹን ነገር ኢንቮልቭ ኣይገብርን። ኣብ ኤርትራ ግን ዝኾነ ይኹን ኢንተረስት ኣይንሪአሎምን ዘለና። ስለዚ እቲ ንሕና ንገብሮ ሰላማዊ ሰልፊ ብ200 ሰብ ይኹን ብ100 እቲ ሒዝዎ ዘሎ ጭቡጥ መልእኽቲ ካብቲ ናይ 1000 ናይ ህግደፍ ደገፍቲ ሰልፊ ኣፀቢቑ ረዚን እዩ። እቶም ኣሜሪካውያን ብቁፅሪ ይኮኑን ክርእዮ። እዚ ናይ ህግደፍ ብፋይናንስ ናይ መንግስቲ ተደጊፉ ነዊሕ ናይ ገዛ ገዛ ፕሮፓጋንዳዊ ፃዕሪ ተኻይድዎ ዝፍጠር ሰላማዊ ሰልፊ እዩ። እቶም ኣብ ኣስመራ ገዛውትን ንብረትን ዘለዎ ፈትዮም ዘይኮኑስ ተገዲዶም እዮም ዝመፁ። ስለዚ ነዚ እውን ኣቐዲምና ነቲ ዝምልከቶ ኣካል ናይ መንግስቲ ኤርትራ ብዛዕባ ዓይነት ናይ ብዝሒ ምኽንያት ናይቲ ናይ ህግደፍ ሰልፊ ኣፀቢቕና ነብርሀሎም ስለ ዝኾንና፣ ኣይ ቲንክ ዋላ ሓንቲ ዘምፅኦ ፍልልይ የብሉን። ኦኬ፣ እሞ ሕራይ ሎማዓንቲ መቸም ከም ትፈልጥዎ ፅባሕ እታ ሰማእታትና ንዝክረላ 20 ሰነ እያ ኣብ ወርሒ ሰነ ትብዕል። ብድሩኣ ከኣ ሎማዓንቲ ኣብዚ ናይ ሽምዓ ሰልፊ ብልሙድ ኣብ ኤርትራ ይኹን ኣብ ስደት ሰማእታትና ንምዝካር እነብርሆ ሽምዓ ሰላማዊ ሰልፊ ትገብሩ ኣለኹም እሞኒ፣ እዚ ትገብርዎ ዘለኹም ሰላማዊ ሰልፊ ምስዚ ናይ ዝኽረ ሰማእታት ብኸመይ ተተኣሳስርዎ ኣለኹም? ብመሰረቱ እዛ ዕለት እዚኣ ዝመረጽናያ ናይቲ ናይ ጅግንነት ኣሕዋትና፣ ነቲ ተወዳዳሪ ዘይብሉ ሓያል መስዋእቲ ኣብ ኣፍሪካ ታሪኻዊ ዝኾነ ቃልስን መስዋእትን ኣብ ግምት ብምእታው ጽባሕ እቲ ኦፊስ ክፉት ስለ ዘይከውን ቀዳም ሎሚ ክንገብራ ዝመረጽናሉ ምኽንያት ቀዳማይ ነገር ነቶም ስውኣትና ብኽብሪ ንምዝካር ምዃኑ ክሕብረካ ይፈቱ። ሕራይ። እሞ ድሕሪ ሰላማዊ ሰልፊ ምስ ወዳእኹም ምናልባት ከም ዝሰማዕክዎ ሓደ ናይ ዘተ መኣዲ ወይ ከዓ ኮንፈረንስ ከም ዘለኩም ፈሊጠ ኣለኹ እሞ ከመይ ክኸውን ዛዕባ ኮንፈረንስኩም ወይ ከዓ ዛዕባ ዘተኹም እንታይ ዝሓቆፈ እዩ? እወ፣ እቲ ሰላማዊ ሰልፊ እዚ ሓድሽ ተመስሪቱ ዘሎ ህዝባዊ ምንቅስቃስ እዩ ጸዊዕዎ። ነቶም ኩሎም ኣብዚ ኣካላት ናይ ፖለቲካ ዝኾኑ እውን ኣብቲ ሰልፊ ንክሳተፉ ዓዲሙ ማለት እዩ። ብተወሳኺ ሎሚ ምሸት ሓደ ፍሉይ ቦታ ንሱ እዚ ምንቅስቃስ እዚ ኣዳልዩ ኩሎም እቶም ተቃወምቲ ነናቶም መግለጺ ክህቡን ህዝቢ ሕቶታቱ ክቕርበሎምን ከምኡ ከማን እዚ ህዝባዊ ምንቅስቃስ፣ እዚ ምንቅስቃስ እዚ ብመሰረቱ ፍሉይ ፖለቲካዊ ፕሮግራም ኣውፂኡ ናይ ስልጣን ሕቶ ዘየለዓለ ከም ህዝቢ ተጠርኒፉ ዜጋዊ ሓላፍነት ዝኾኑ ናይ ፖለቲካ ስራሓት ክሰርሕ ፍቓደኛ ዝኾነ ኣካል እዩ ማለት እዩ። እዚ ናይ ዜጋታት ምትእኻብ እዩ። ናይቲ ምውዳብ ቀንዲ ምኽንያት ኤርትራዊ ምዃን ማለት እዩ። ስለዚ ሰፊሕ ናይ ህዝቢ ምሕያልን ቁፅርን ወሲኹ ሓይሉ ከምዚ ዓንተበይ ዝበልካዮ ካብ 300 ናብ 5 ናብ 1000 ዝኸይድ ሰልፍታት ከዳሉ፣ ኣብ እቲ ባይቶ ናይ ኣሜሪካ ድማ ላቢ ክገብር፣ ኣብ ውሽጡ ፍሉያት ኣካላት ምስ ፍሉያት ኣካላት ዝምድና ገይሩ ዝግብኦ ናይ ዜጋ ስራሕ። ሕጂ መብዛሕትኡ ንኣሜሪካውን ዜጋታት ስለ ዝኾንና ንልምኖም ኣይኮንናን ከድና። ከም ዜጋታት መብቲ ኣለና። ብዛዕባ ናይ ሃገርና ጭቡጥ ኩነታት ብኣካል ከድና ናብቲ ቤት ጽሕፈታቶም ኣቲና፣ እንተኽኢልና ዓቕምና ተፍቂዱ እሞ ላቢስት ጌርና መንግስቲ ኣሜሪካ ኣብ ኤርትራ ንዘሎ ሓደጋታት ብግቡእ ቻለንጅ ክገብርን ነቲ ህዝቢ፣ ነቲ ኣሜሪካዊ ዜጋ ኤርትራዊ ከኽብርን ንሕቶታቱ ክምልስን ክተሓባበርን ዝጸውዕ ሰፊሕ ናይ ህዝቢ ምትእኽኻብ ክንውድብን ብኡ ኣቢልና ድማ ኣብ ውሽጢ ሃገር ይኹን ኣብቲ ከባቢ ሓያል ዝኾነ ጽልዋ ናይ ሰፊሕ ህዝቢ ምንቅስቃስ ክንምስርት እዩ እቲ ዕላማና። እንተተኻኢሉ እውን ብግሎብ ደረጃ ናይ ኤርትራውያን ዜጋታት ህዝባዊ ምንቅስቃስ ኢልና ብኮኦርዲኔተር ጥራሕ ዝምራሕ ሰፊሕ ምንቅስቃስ መስሪትና ድምፅና ከነስምዕ ኢና። እዚ ድማ ይከኣል እዩ። ናይ ብዙሓት ሃገራት ተወለድቲ ኣብ ኣሜሪካ ይጥቀምሉ እዮም። ንሕና ግን ክሳዕ ሎሚ ሓደ ውድብ ዶ፣ ክልተ ውድብ ዶ፣ ሰለስተ ውድብ ዶ፣ እዚ ዝምባሌ እዚ ዶ ክንብል ንድሕሪት ተጎቲትና ኣለና። ሕጂ ግን ብህዝባዊ ምንቅስቃስ ሓድሽ ዳይሬክሽን መስሪትና ንህዝብና ክንሕግዝን ከነገልግልን ኣብ ኣዝዩ ሓያል ዝኾነ ምርብራብ ኢና ንርከብ ዘለና። ክንዕወት ምዃንና ድማ ናይ ብሓቂ ኣይጠራጠርን። ኣብ ሓፂር ግዜ ሰፊሕ ለውጢ ከም ነምፅእ ይተኣማመን እየ። መሰረትና ኤርትራውነት እዩ። ቃልስና ንህዝቢ ኤርትራ ምድጋፍ እዩ። ናይ ህዝቢ ስራሕ ጥራሕ ኢና ንሰርሕ። ኣብ ሰላማዊ ሰልፊ፣ ኣብ ተመሳሳሊ ነገራት ምስ ዝኾነ ኣካል ተሓባቢርና፣ ኤርትራዊ ኣካል ተሓባቢርና ክንሰርሕ ፀገም የብልናን። ሎሚ እውን ከምኡ ኢና ጌርና ዘለና። ኦኬ። እሞ ሕራይ ብዛዕባ እቲ ምንቅስቃስ ምናልባት ካልእ መዓልቲ ምስቶም ኣካየድቲ ተመዚዞም ዘለዉ ተራኺብና ብስፍሕ ዝበለ ንሰማዕትና ከነብርሃሎምን፣ እቲ ዕላማን ኣቃውማን ናይቲ ምንቅስቃስ እውን ክንፈልጥ ጽቡቕ እዩ። ኣብዚ ናይ ሎሚ ቃለ መሕትትና ግን ኣብ መወዳእታ ዳርጋ ብዙሕ እውን ኢልካ ኣለኻ ብዛዕባ እቲ ምንቅስቃስ እሞ፣ ንህዝቢ ተመሓላልፎ መልእኽቲ እንተለካ ክሰምዓካ። ኦኬ፣ ንህዝቢ ኤርትራ ብፍላይ ነቲ ኣብ ዓዲ ዘሎ ተስፋ ቆርፅ ከም ዘይብሉ ዝተኻእሎ መጠን ድማ ኣብቲ ኣንጻር ስርዓት እዚ ዝግበር ዝተፈላለየ ስራሓት ዓቕሙ ብዘፍቅዶ፣ ሕልኖ ብዝፈቅደሉ ክገብር ይጽውዕ ማለት እዩ። እቲ ኣብ ወጻኢ ዘሎ ህዝቢ ብመሰረቱ ክሳዕ ሕጂ እቲ ኣብ ደንበ ተቃውሞ ዝነበረ ብዙሕ ኣፍራይ ኣይኮነን፣ ተረሚሱ እዩ ዝነብር ነይሩ ማለት እዩ። ሕጂ ኣነ ኣብ ኣሜሪካ ን32 ዓመት ተቐሚጠ ኣለኹ። ኣብ 88 ኣቢልና ኢና ምንቅስቃሳት ጀሚርና። ግን፣ ነቲ ኣብ ኤርትራ ዘሎ ብመሰረቱ ነቲ ህግደፍ ነቲ ጭቡጥ ፖለቲካዊ መንነቱ ብግቡእ ከነንብብን ክንፈልጦን ኣይከኣልናን። እቲ ጸገም ሓደ ብሃይማኖት ይኸሶ፣ ሓደ ብብሄራዊ ወፅዓ ይኸሶ፣ ሓደ ብገለ ይኸሶ። ኢንፋክት ህግደፍ ምልኪ እዩ። ህግደፍ ልዕሊ ምልኪ ኮይኑ ኣይፈልጥን። ባህርያቱ፣ ኣሰራርሕኡ፣ ኣካይድኡ ምልኪ። ካብ ምልኪ ንላዕሊ ምግላፅ ንህግደፍ ብካሊእ ዳይሬክሽን ምሕጋዝ ንዕኡ ማለት እዩ። ስለዚ እቲ ህዝቢ ናይ ህግደፍ ፖለቲካዊ መንነት ካብ ምልኪ ንላዕሊ ክገልፆ ይብሉ። ምልኪ ኣወጊድና ብቅዋማዊ መንግስቲ ክነመሓደር ፍቓደኛታት ምዃንና ከነረጋግፅ ኣለና ከም ህዝቢ መጠን ኩልና። ህግደፍ ብዝተፈላለየ መልክዓት ምግላፅ ክሳዕ ሕጂ ረሚሱና ኣሎ። እዚ ጠጠው ክብል ኣሎ። ቃልስና ኣንፃር ምልኪ እዩ። ቃልስና ኣንፃር ዝኾነ ይኹን ነገር ኣይኮነን። ስለዚ ነቲ ህዝቢ ኣብዚ ወፃኢ ዘሎ ህግደፍ ምልኪ እዩ። ንምልኪ ኣወጊድና ድማ ቅዋማዊ ስርዓት ኣብ ኤርትራ መስሪትና ክንከይድ ንኽእል ኢና። እሞ ኣብኡ ዘድሃበ ቃልሲ ክቕፅል ኣሎ። ወዲአ ኣለኹ። ታንክ ዩ። ካሊእ ሰብ ክብከ። የቐኒለይ። ሕራይ፣ ታንክ ዩ። ኦኬ፣ መጀመርያ እሞ ሽምካ ብምሉእ ንገረኒ። ሰሎሙን ኣብርሃ ኣስፋሃ ይበሃል። ሕራይ ሰሎሙን ኣብርሃ፣ ርእይቶኻ ክትበልኒ ፍቓደኛ ምዃንካ ኣመስግነካ። ሕጂ ኣብ ዋሽንግተን ዲሲ ኣብ ዝግበር ዘሎ ሰላማዊ ሰልፊ ኢኻ ዘለኻ እሞ ከመይ ኣሎ እቲ መንፈስ ናይ ሰላማዊ ሰልፊ? ተሃዋሁ ከመይ ይመስል? ሕራይ፣ እሺ። ኣነ ካብ ዝመጽእ ናብዛ ዓዲ ከምዚ ዓይነት ሰላማዊ ሰልፊ ርእየ ኣይፈልጥን። ብጣዕሚ ውዕውዕን ምዉቕን ሰላማዊ ሰልፊ እዩ ዝካየድ ዘሎ። ብዋይት ሃውስ ጀሚርና ማለት እዩ። ካብኡ ብዝተፈላለዩ ጭርሖታት እንዳስማዕና ናብ ካፒቶል ሂል ኣብኡ መፂና፣ ኣብኡ ዝተፈላለዩ መደረታት ኣስሚዖም ዝተፈላለዩ ጭርሖታት ከዓ ይካየድ ኣሎ። ስለዚ እቲ ዝካየድ ዘሎ ሰላማዊ ሰልፊ ሲ ብጣዕሚ ውዑይን ውዕውዕን ሰላማዊ ሰልፊ እዩ ዝካየድ ዘሎ። ሕራይ፣ ካብቲ ዝጭራሕ ዘሎ ጭርሖታት ሓደ ክልተ ዶ ምጠቐስካለይ? እንታይ ኢኹም ትብሉ ዘለኹም? ካብቲ ዝጭራሕ ዘሎ ናይ ፖለቲካ እሱራት ይፈትሑ፣ ዳውን ዳውን ዲክታተር፣ እዚ ናይ ኮሚሽን ኦፍ ኢንኳይሪ ውሳኔ ንድግፍ፣ ከምኡ ዝኣመሰለ ጭርሖታት ይካየድ ይስማዕ ኣሎ። ሕራይ ሰሎሙን፣ እስኻ እንተዘይተጋግየ ሓዊ ቢትወደድ ኣብርሃ ኢኻ። ቢትወደድ ሓውኻ ከዓ ብዘይ ፍትሕን ሕግን ዳርጋ ን24 ዓመት መመላእታ ብዝወሓደ ን23 ዓመታት ኣብ ቀይዲ ኣሎ እሞ ኣብዚ ሰላማዊ ሰልፊ ተቕርበሉ ዘለኻ እዋን እሱራት ይፈትሑ ክትብል ከለኻ ኣብ ሓንጎልካ ዝመጻካን ዝረኣየካን መን እዩ? እወ፣ መቸም ካብ እመት ስድሪ ላፍታ እንድያ ትበሃል። ብዝያዳ እቲ ዝረኣየኒ ናይ ብሓቂ ሓወይ ቢትወደድ ኣብርሃ እንድዩ። ግን ልዕሊ ኩሉ ከዓ ኣነ እዚ እሱራት ይፈትሑ ክብል ከለኹ ዝረኣየኒ ከዓ ናይ ቢትወደድ ወለዲ ማለት እዮም ዝረኣየኒ። እቲ ብናቱ ምእሳር ዘሕልፍዎ ዝነበሩ ስቃይን ክስታይን እሱ ይረኣየኒ። ብጣዕሚ ክሳብ ሕጂ ካብ ኣእምሮይ ዘይፍለ ቃላት እየ ካብኣቶም ዝሰምዕ ነይረ። ስለዚ እሱ እዩ ዝያዳ ዝረኣየንስ ናይ ወለዲ፣ ካብኡ ንላዕሊ ከማንሲ ናይ ወለዱ ማለት ናይ ኣቦኡን ናይ ኣዲኡን እቲ ዝዛረብዎ ዝነበሩ ቃላት፣ ነዚ ዲኻ ተቓሊስካ መፂኻ፣ ብዙሕ ዘረባታት ኣሎ ዝዛረብዎ፣ እሱታት ይረኣየኒ። ብናቱ ስቃይ ከዓ ኣብ መወዳእታ ናብ ሞት ተዳሪጎም ማለት እዩ። ስለዚ እቲ ስቃይ እቲ ስጋብ ሕጂ ካብ ኣእምሮይ ክፍለ ኣይክእልን። ኣብዚ እዋን እዚ ኣቦኻን ኣዴኻን ማለት ክልቲኦም ወለዲ ቢትወደድ ኣብርሃ ብሰንኪ ማእሰርቱን እሱ ዘሕደረሎም ስቃይን ካብዛ ዓለም ብሞት ተፈልዮም ኣለዉ ኢኻ ትብለን ዘለኻ? እወ፣ ስቃዮም ዝረኣየኒ ስጋብ ሕጂ ካብ ዓይነይ ካብ ኣእምሮይ ክሓኮ ኣይከኣልኩን። መቸም ከምቲ ትፈልጦ ኣብ ኤርትራ ሎሚ ዳርጋ መላእ ሃገርን ቤት ማእሰርቲ እያ ተቐይራ ዘላ። ቢትወደድ እቲ ናይ መጀመርያ እሱር ናይ ተቓለስቲ ሓርነት እንተዘይኮይኑስ ዳርጋ ኦልሞስት ኤርትራ ሎሚ ቤት ማእሰርቲ ኮይና ኣላ። ስለዚ እዚ ተስምዖ ዘለኻ ድምፂ ካብ መን ኢኻ ምላሽ ትፅበየሉ? እዚ ድምፂ እዚ ናይ ምላሽ ክንረኽበሉ ዘለና ካብ ሙሉእ ህዝቢ ኤርትራ እዩ ምላሽ። ንሕና ከም ህዝቢ ክሳብ ሕጂ ተጠርኒፍና ዝተቓላስናዮ ነገር የለን። ኣብ ውሽጥና ሓድነት ፈጢርና፣ ውሕዳት ሰባት እዮም ንዓና ከምዚ ገይሮም ዝፃወቱልና ዘለዉ፣ ዘሳቕዩና ዘለዉ ውሕዳት እዮም። እቲ ህዝቢ እንተ ደኣ ሰሚሩ ሓድነት እንድሕር ፈጢሩ እዚ ስቃይ እዚ ከብቅዕ ምዃኑ ኣነ ይተኣማመን ማለት እዩ። ስለዚ እቲ ቀንዲ መልእኽቲ ንሙሉእ ህዝቢ ኤርትራ እዩ። ምናልባት ኣብ ቤት ማእሰርቲ ስለ ዘለዉ እዮም ንሳቶም ተኣሲሮም ዘለዉ እምበር ዘይተኣስረ ሰብ የለን። ብሙሉእ ህዝቢ ኤርትራ እሱር እዩ። ንምንታይ እሱር ዝብለካ ዘለኹ፣ ሓደ ሰብ እንተ ደኣ መሰሉ ስምዒቱ ክገልጽ ዘይክእል ኮይኑ፣ ዝረኣዮ ዘረባ እንተ ደኣ ክዛረብ ዘይክእል ኮይኑ፣ ስለ ዘይተዛረበ ደኣ እዩ ተኣሲሩ ዘሎ እምበር፣ ዝኾነ ነገር እንድሕር ተዛሪቡ እውን ከም ዝእሰር ፍሉጥ እዩ። ስለዚ ብምሉእ ህዝቢ ኤርትራ እሱር እየ ክብሎ ዝኽእል። ሕራይ እሞ ሰሎሙን ሰሚዕካዮ ትኸውን፣ ድሕሪ እዚ ናይ ኮሚሽን ኦፍ ኢንኳየሪ ወይ ከዓ መርማሪት ኮሚሽን ውድብ ሕቡራት ሃገራት ኣብ ኤርትራ ሰብኣዊ ግህሰት ምህላው ምስ ኣረጋገጸትን ጸብጸባ ምስ ኣውጸአትን ስርዓት ህግደፍ ኣሎ ንዝበሃል ደጋፊኡ እናወደበን እናጎሳጎሰን ኣንጻሩ ሰላማዊ ሰልፊ ክገብሩ ይደፋፍእን ይሸባሸብን ኣሎ እሞ በዚ ኣጋጣሚ እዚ ነዞም ኤርትራ ሃገርና ሰላም እያ ዘላ፣ ፍትሒ ኣሎ፣ ግህሰት ሰብኣዊ መሰል የለን ዝብሉ ኤርትራውያን ዜጋታት እንታይ መልእኽትን ምዕዶን ኣለካ? እንታይ ምበልካዮም? ኣነ መቸም ብሕልና ተጓዓዙ፣ ሕልና ግበሩ ጥራይ እየ ዝብሎም። ምክንያቱ ዘይፈልጥዎ ኮይኖም ኣይኮኑን። ምናልባት ዝዕሽዎም ረብሓታት፣ ግዜያዊ ረብሓታት ዝዕሽዎም ነገር ክህሉ ይኽእል ይኸውን። እሱ ከዓ ንግዜ እዩ። ምናልባት ፅባሕ ንግሆ ዘይክረኽብዎ ይኽእሉ ይኾኑ። ኢሎም ሓስቡ ማለት እዩ። ረብሓታት እዚ መተሓሳስባ እዩ። ናይ ኣተሓሳስባ ድኽመት እዩ እምበር ናይ ረብሓ እውን ክብሎ ኣይክእልን እየ። ስለዚ ሕልና ግበሩ፣ ምስ ህዝብኹም ተፀግዑ፣ ናይ ህዝብኹም ወገን ኩኑ ክብሎም እፈቱ። እሞ ሰሎሞን ሓወይ ዝሃብካኒ ሓበሬታ ኣመስግነካ፣ የቐንየለይ ርእይቶኻ ብምክፋልካ። ኣብ መወዳእታ እውን መልእኽቲ እንተለካ ንህዝቢ ኤርትራ ይኹን ተቓለስቲ ሓይልታት ንዝኾነ ወገን ሓይልታት ምክልኻል ንዝደለኻዮ መልእኽትኻ ከተሕልፍ ክሰምዓካ ምደለኹ። ኦኬ፣ ሳሙኤል፣ እታ ክብላ ዝደሊ ኣነ ህዝቢ ኤርትራ ብምሉኡ ብሓድነት ክቃለስ ከም ዘለዎ፣ እዚ ዝግበር ዘሎ ዘየድሊ ምፍልላያት ብኣውራጃ፣ ብሃይማኖት፣ ብዓሌት እናበልካ ዘየድሊ ዘይጠቅም ምፍልላያት ይረአ ኣሎ። ነዚ ኩሉ እዚ ኣወጊድና ከዓ ብሓባር ተቓሊስና ሃገርና ናብ ሰላም ክንመልሳ ክቃለስ ከም ዘለዎ ይላቦ። የቐንየለይ ስለ ዝሃብከና ሓበሬታ ኣመስግነካ። ቴንክ ዩ፣ ቴንክ ሰሌ። ዝኸበርካ ሓው፣ መጀመርያ ሽምካ ንገረኒ እሞ ሽምካ ገሊጽካ ሲ ዘለኹሞ ሰላማዊ ሰልፊ ከመይ ይመስል ከም ዘሎ፣ ካበይ ቦታ ከም ዝመጻኻን ንምንታይ ዕላማ ከም ዝመጻኻን ንሰማዕቲ ከተካፍሎም ምደለኹ። ጽቡቕ፣ ስመይ ኣለም ዮሃንስ እየ ዝበሃል። ኣብዚ ከባቢ ዋሽንግተን ዲሲ እየ ዝቕመጥ። ንውሕ ዝበለ ግዜ ኣብዚ ዋሽንግተን ዲሲ ገይረ። ኣነ ካብቶም ኣሰናደውቲ ናይ ሎሚ መዓልቲ ሰላማዊ ሰልፊ እየ እውን ማለት እዩ። እሺ። ኣብቲ ፖለቲካዊ መስመረይ ድማ ኣባል ሰልፊ ህዝቢ ዲሞክራሲ ኤርትራ እየ። ናይ ሎሚ መዓልቲ ሰላማዊ ሰልፊ ክልተ መልእኽቲ ዝሓዘ እዩ ማለት እዩ። ሓደ ነቶም ብዝተፈላለየ ምኽንያት ካብ ሃገር ወፂኦም ኣብ ጉዕዞ ስደት ኣብ ሲና ይኹን ኣብ ሜዲትራንያን ይኹን ወይ ድማ ኣብ ካልእ ክኸዱ ከለዉ ዝጠፍኡ ዝሞቱ ኣምዑቶም ዝቑረፅ ዘሎ ኣድረስ ንምግባር፣ ካልኣይ እዚ ብዝተፈላለየ መንገዲ ገይሮም እውን ኣብ ኤውሮጳ ድዩ ኣብ ኣሜሪካ ድዩ ኣብ ካልእ ሃገራት ምስ ኣተዉ እውን ጉዳዮም ናይ ኢኮኖሚ ጉዳይ ዘይኮነስ እንታይ ደኣ ናይ ፍትሒ ምስኣን ኣብ ዓዶም፣ ሰላም ምስኣን ኣብ ዓዶም፣ ኣብ ትሕቲ ድቕድቕ ዝበለ ዲክታተር ስርዓት ዝቕመጡ ስለ ዘለዎም ክነብሩ ስለ ዘይከኣሉ፣ ገሊኦም ካብ ማእሰርቲ ሃዲሞም፣ ገሊኦም ካብ ከምኡ ግፍዒ ሃዲሞም ዝወፁ ስለ ዝኾኑ፣ እቲ ሕጋዊ ዕቑባ ወይ ድማ እቲ ናይ ሓደ ስደተኛ ክወሃቦ ዘለዎ መሰላት ክወሃቦም ኣለዎ ኢልና ኢና ሰላማዊ ሰልፊ ጌርና ማለት እዩ። ሓደ እዚ። ኦኬ። እቲ ካልኣይ ድማ ኣብዚ ቀረባ ግዜ ናይ ዩናይትድ ኔሽንስ ብዛዕባ ናይ ኤርትራ ዝገበረቶ መፅናዕቲ፣ ፋክት ፋይንዲንግ ኮሚሽን ወይ ድማ እቲ ዝሃበቶ ሪፖርት፣ እቲ ኣብ ኤርትራ ዘሎ ስርዓት ሓደ ምልካዊ ስርዓት ከም ምዃኑን ከምኡ ድማ ብሂዩማኒቲ ወይ ድማ ብናይ ሰባት ምቕዛፍ ዝኽሰስ ከም ምዃኑ እቲ ስርዓት ፀብፃብ ንዝሃቦ፣ እቲ ፀብፃባት ድማ ልክዕ እዩ። እቲ ኣብ ኤርትራ ዝግበር ዘሎ ንሱ እዩ። እቲ ስርዓት ከም ስርዓት እዩ ነቲ ህዝቢ ዘሳቒ ዘሎ። እቲ ስርዓት ከም ስርዓት እዩ ነቲ ህዝቢ ብምፍርራሕ ጥራሕ ዝገዝእ ዘሎ። ስለዚ ነቲ ዝገበርዎ መፅናዕቲ ንሕና እውን ንፈልጦን ንቕበሎን፣ እቲ ንሕና እውን ከምኡ ንክገብሩ ንደፋፍእ ስለ ዝነበርና ንዕኡ ሳፖርት ምግባር ወይ ድማ ንዕኡ ደገፍታ ንምሃብ ማለት እዩ። ካብዚ ነቒሉ ከዓኒ ኣብኡ ጥራሕ ጠጠው ክብሉ ዘይኮነስ ነቲ ከም ዝገብር ዘሎ ስርዓት ዝእለየሉ መንገዲ፣ ከምኡ እውን ኣብ ናይ ኣህጉራዊ ቤት ፍርዲ በቲ ዝገበሩ ገበናት ኣብ ፍርዲ ደው ዝብለሉ መንገዲ እቲ ዩናይትድ ኔሽንስ ወይ ድማ ናይ ሕቡራት ሃገራት ዓለም ሓጋዛቶም ከወፍዩ እቲ ዝግባእ ክገብሩ ክንሓትት፣ ከምኡ እውን ፐቲሽን ብፅሑፍ ክንሓትት ኢና ሎማዓንቲ ሰላማዊ ሰልፊ ክንገብር ውዒልና። ብዙሕ ዝበለ ሰብ መፂኡ ማለት እዩ። ደቂ ኣንስትዮ፣ ደቂ ተባዕትዮ፣ ከምኡ እውን ገለ መራሕቲ ሃይማኖታት ካብ ርሑቕን ካብ ቀረባን መፂኦም ዝወዓሉ ኢና ሰሊፍና ውዒልና ማለት እዩ። እቲ ፅሑፍና ከዓኒ ሓደ ነዚ ናይዚ ዓዲ ኮንግረስ ኣቕሪብናሉ ማለት እዩ። ሓደ ድማ ናብ ናይ ባን ኪ ሙን ናይ ዩናይትድ ኔሽንስ ሴክሬታሪ ዝኸይድ ፅሑፍ ሰዲድና ኣለና ማለት እዩ። እዚኤን ኢና ጌርና ሎማዓንቲ። ኦኬ። ሕራይ እሞ ከም ኣሰናዳኢ ናይዚ ሰላማዊ ሰልፊ መጀመርያ ከም ዝሓሰብኩሞን ከም ዝወደብኩሞን ዶ ኮይኑልኩም ሰላማዊ ሰልፊ? ተሳታፍነት ናይ ህዝቢ ማዕረ ክንደይ ነይሩ? ኩሉ ግዜ ህዝቢ ግምጥል ኢሉ ክመፀካ ኢኻ ትደሊ ማለት እዩ። እቲ ሰላማዊ ሰልፊ ክንገብረሉ ዘለና መዓልቲ ኩሉ ግዜ ከዓ ኣብ ግዜ ስራሕ ሎሚ ዓርቢ ስለ ዝኾነ ገሊኡ ስራሕ ክጥዕሞ ስለ ዘይክእል ገሊኡ ካልእ ምክንያት ስለ ዝኾነ ግምጥል ኢሉ ኣይመፀን። ግን እቲ ንመልእኽትና ንመሕለፊ ዝኸውን ካብቲ ተፀበናዮ ቁፅሪ ንላዕሊ እዩ ነይሩ ማለት እዩ። ኦኬ። እዚ ንዑ ኢና ከዓ ንጥምት ነርና። ካልኣይ ከዓ በቲ ሓደ ወገን እቲ ትሕዝቶ ናይቲ ሰላማዊ ሰልፊ እቲ መልእኽቲ ኢኻ እቲ ዝዓበየ ማለት እዩ። ስለዚ ሕጂ እቲ መልእኽትና ክንሕልፍ እንከለና እዚ ናይዚ ዓዲ ናይ ፀጥታ ሓለፍቲ በቲ ኣነ ዝበሃል ኣብ ጎደና ናይ ፔንሲልቬንያ ኣቨኒው እዩ ዝበሃል ማለት እዩ። ከምኡ እውን ኣብቲ ናይ ዋይት ሃውስ ፕሬዚደንት ኦባማ ዝቕመጠሉ ጨሪሕና ድምፅና ኣስሚዕና። ከምኡ እውን ብፖሊስ ተዓጂብና ብየማን ፀጋምን እቲ ዓብዪ ጎደና ሰንጢቕና ኣብቲ ናይ ኮንግረስ ዝርከብሉ ቦታ በፂሕና እቲ መልእኽትና ድማ ኣብፂሕና ማለት እዩ። ስለዚ እቲ ዘበገሰና ዕላማ ከምቲ ዝመደብናዮ 100 ብ100 ኢና ኣዓዊትናዮ ንብል። ኦኬ። ከም ኤርትራዊ ዜጋ ንስኻ ብውልቂ ከም ኣለም ዮሃንስ ድሕሪ 24 ዓመታት ናጽነትና ኣብ ከምዚ ሕጂ ዝኸበረ እዋን ናይ ዝኽርና 20 ሰነ ኢንተርናሽናል መዓልቲ ናይ ስደተኛታት እውን እያ እዛ ዕለት እዚኣ። ብተወሳኺ ከዓኒ ሓደ ታሪኻዊ ፍጻሜ ተወሲኽዋ መርማሪት ኮሚሽን ጸብጻቡን ወይ ናቱ ፋይንዲን ዝሃበሉ ወርሒ እውን ኮይና ኣላ። ኣብዚ ታሪኻዊ እዋን እዚ ተመሊስካ ብዛዕባ እቲ ቀደም ዝነበረካ ሕልምን ክውንነትን ክትሪኦ ከለኻስ ከመይ ይስምዓካ? ከመይ ትግምግሞ? እንታይ ይመጸካ ኣብ ሓንጎልካ? ይሓዝን፣ ይሓዝን። ኣነ ካብቲ መጀመርያ ጀሚሩ ንሃገራዊ ናጽነት ዝተቓለስኩ ኣባል እየ ማለት እዩ፣ ኤርትራዊ እየ ማለት እዩ። ኣነ ከም ኤርትራዊ ንሃገራዊ ናጽነተይ ክቃለስ እንከለኹ እቲ ዝነበረ ንሕልሚ ንዓይ ዘይኮነስ ነቲ ዝመጽእ ወለዶ ብሰላም ክነብር፣ ብትምህርቲ ክዓቢ፣ ብናብርኡ ክዓቢ፣ ዲሞክራሲ ክሰፍሕ፣ እቲ ዝተረኸበ እቲ ዝተኸፍለ መስዋእቲ እኹል ኮይኑ ፍረ ናይቲ መስዋእቲ ድማ እቲ ዝመጽእ ወለዶ ተጠቃሚ ኮይኑ ብሰላም ክነብር እዩ ነይሩ ሕልመይ ማለት እዩ። እንተኾነ ግን እቲ ሕልሚ ሕልሚ ጥራሕ ኮይኑ ተሪፉ ሕጂ ንሪኦ ዘለና እንተኾይኑ ግን ከምዚ ዝዓንተወይ ዝበልኮ ስደት ናይ መንእሰይ፣ ምንቋሕ ናይ መንእሰይ፣ መንእሰይ ሕልኑ ዓሪቡ ሃገሩ እሾኽ ኮይናቶ ክቕመጥ ዘይክእለላ፣ እቶም ብሉፃት ኣሕዋቱ ወይ ኣቦታቱ ዝኸፈለላ ሃገር ንዕኡ እውን ዘይትኸውን ኮይና ረኺባ ይሃድም ኣሎ ማለት እዩ። እዚ እቲ ንዓይ ዘሕዝነኒ ዘሎ። እዚ እውን ንዓይ ሕጂ ከም ብሓድሽ ከም እንደገና ገና እቲ ቃልሲ ኣይተወደአን ኣሎ። ክሳዕ ህዝቢ ኤርትራ ብሰላም ብህዝባዊ መንግስቲ ብዲሞክራሲያዊ መንግስቲ ዝመሓደር ገና ኣይተወደአን ኣሎ ኢለ ዓቕመይ ዘፍቅዶ ከበርክት ዝፍትን ዘለኹ። ኦኬ። ሕራይ፣ መቸም እዛ መዓልቲ እዚኣ ከምቲ ኣቐድም ኣቢልና ዝበልናዮ ኣህጉራዊ መዓልቲ ስደተኛታት እውን እያ ትኸውን ዘላ ማለት እዩ፣ ጽባሕ 20 ሰነ። ኣብዚ እዋን እዚ ከዓኒ ከም ኤርትራዊ ዜጋ ኤርትራውያን መንእሰያትና ዳርጋ ብሽሓት ወርሓዊ ካብ ሃገር ይፈልሱ ከም ዘለዉ ተጣበቕቲ ሰብኣዊ መሰላት ናይ ኤርትራ ይኹን ኣህጉራውያን ተጣበቕቲ ሰብኣዊ መሰላት ኣረጋጊጾሞ እዮም እሞ ኣብዚ ተካይድዎ ዘለኹም ሰላማዊ ሰልፊ ተሳትፎ ናይ ኤርትራውያን መንእሰያት ማዕረ ክንደይ እዩ? ጽቡቕ እዩ። ከምቲ ዝበልኩኻ እዚ ዓብዪ መዓልቲ ማለት እዩ። ኣብዚ ዓዲ ከማን ብዙሕ ኤርትራዊ ስደተኛ እዩ ዘሎ ማለት እዩ። ኩሉ መንእሰይ ይኹን ዓብዪ ይኹን ግምጥል ኢሉ ክመጽእ ኢኻ ትጽበ ማለት እዩ። እሱ ኢኻ ትደሊ። ግን ከምቲ ኣቐድም ኣቢለ ዝበልኩ እዚ ሎማዓንቲ ተረኺቡ ሎማዓንቲ ኣብዚ ጉዳይ ዝተሳተፈ ካብቲ ንሕና ተጸበናዮ ንላዕሊ እዩ ማለት እዩ። ኣዝዩ ኣዝዩ ብዙሕ እዩ ማለት እዩ። ምናልባት ቪድዮ የብለይ እምበር ቪድዮ ምርኣኹካ እቲ መስመራት ሒዝናዮ ዝወዓልና እቲ ብዝሒ ናይ ሰብ ዝተፈላለየ ባንዴራታት ናይ ኤርትራ ይኹን ናይዚ ዓዲ ከምኡ ካልእ ዋላ ካብ ካናዳ እውን ከይተረፉ ዝመፁ ነይሮም ማለት እዩ። እቲ ብዝሒ ኣዝዩ ብዙሕ እዩ ነይሩ ማለት እዩ። እዚ ዘየተሓትት እዩ። ግን ካብኡ ላዕሊ ክበዝሕ ክፅብቆ ዶ ነይሩ ተልካ ግን የስ ካብኡ ላዕሊ ክበዝሕ እፅበዮ ማለት እዩ። ግን ፀገም ከ ኣለዎ። ኩሉ ክመፅእ ኣይክእልን። ኩሉ ናይ ስራሕ ተዓሽሙ ኣለዎ። ገሊኡ ናይ መጓዓዝያ ፀገማት ኣለዎ። እዚታት ተዘይኮይኑ እቲ ዕላማ ቅዱስ ዕላማ እዩ፣ ኩሉ ዝድግፎ እዩ። ስለ ዝኾነ ድማ ብብዝሒ ተሳቲፍዎ ሎማዓንቲ። ኦኬ። ሕራይ እሞ ኣለም፣ ኣቐዲመ ንሓደ ካብ ተሳተፊ ናይዚ ሰላማዊ ሰልፊ ዝሓተትክዎ ሕቶ እውን እያ። ንዓኻ ደጊመ ክሓተካ። ስርዓት ህግደፍ ኣብዚ እዋን እዚ ድሕሪ እዚ ናይ ኮሚሽን ኦፍ ኢንኳየሪ መጽናዕቲ ምውጽኡ ዳርጋ ንመላእ ስደት ንዝነብሩ ደገፍቱ ነቲ ውሳኔ ንክቃወሙ ዓቕሙ ብዘፍቀዶ የጓሳጉስ ኣሎ እሞ ኣብቲ ኣብ 26 ኣብ ጀኔቭ ዝግበር ሰላማዊ ሰልፊ ብርክት ኢሉ እንተመጺኡ እቲ ቁጽሪ ነዚ ውሕድ ዝበለ ቁጽሪ ናይ ደለይቲ ፍትሒ ሰላማዊ ሰልፊ ከመይ ኢኻ ትሪኦ? ሓደ ግዜ ኣብ ኣሜሪካ ብዙሕ ሰብ ኣብ ኒውዮርክ መጺኡ ንፕረዚደንት ተቐቢልዎ ሆይሉ እሞ ኤርትራውስ ምስ መንግስቱ እዩ ዘሎ ዝብል መልእኽቲ ዝሰደደ ዝመስሎም ኣለዉ እሞ ብዝሕን ዋሕድን ኣብ ሰላማዊ ሰልፊስ ትርጉም ኣለዎ ድዩ? ከመይ ትሪኦ? ኣነ እንታይ እየ ዝብሎ፣ ብዝሕን ዋሕድን ትርጉም ኣለዎ፣ ትርጉም ከዓ የብሉን። ትርጉም ኣለዎ ዝብለካ እንታይ እዩ? ነቲ ዘለካ ኮዝ ብብዝሒ ድምፂ ናይ ህዝቢ ከተሰንዮ ከለካ ትርጉም ኣለዎ። የስ። ግን ብዝሒ ናይ ህዝቢ ጥራሕ ከማን እኹል ኣይኮነን። ስለምንታይ እንተዳልካኒ፣ እቲ እተመሓላልፎ መልእኽቲ እዩ እቲ ቁም ነገሩ ማለት እዩ። ንኣብነት ኣብዚ ናይ ኒውዮርክ ዝነበረ ኢሳያስ ምስ መፀ፣ ኣብዚ ዓዲ ነይረ፣ ኣነ እውን ኣብኡ ከይደ ተሳቲፈ ማለት እዩ። ናይ ኢሳያስ ምምፃእ ንክቃወም ክብል እቲ ብዝሒ መፂ ናይ ህዝቢ መፂ ዝነበረ ኢሳያስ ክድግፍ ወይ ድማ ኢሳያስ ክልምን ብግዲ ተፀዊዑ መፂኡ። ገዛ ኣለካ ኣብ ዓዲ፣ እንተዘይመፂኻ ባዕልኻ ትፈልጥ። እዛ ናይ ሎም መዓንቲ ናብ ኢሳያስ ኬድካ ምርኣይ ንኒውዮርክ እንተዘይመፂኻ ልክዕ ከምቲ 2% ከም ዘይትከፈልካ ገይሩ ተወሲዱ ኣብ ልዕሊኻ ስጉምቲ ክሰደልካ እዩ እናተባሃለ ካብ ገዛ ብገዛ ብገዛ እንዳተፀውዐ እንዳተገደደ ከይዱ ዝገብሮ እዩ ማለት እዩ። ተባሂሉ ዝኸዱ ሕጂ ብድሌቶም ድዮም ከይዶም እንተልካኒ፣ ብድሌቶም ኣይኮኑን ከይዶም ማለት እዩ። ገለ ዝኾነ ይኹን ኣብ ልዕሊ ንብረቶም እውን ኣብ ህይወቶም ይኹን ወይ እውን ንዓዲ ናይ ምኻድ ዕድላቶም ንኸይፃበብ ኢሎም ዝገበርዎ እዩ ማለት እዩ። ስለዚ ሕጂ እዚ ብብዝሒ ክትገልፆ ኣይትኽእልን ኢኻ ማለት እዩ። በቲ ሓደ ሸነኽ እቲ ናይ ዘሎ ስርዓት ንምቅዋም ዝኸደ እንተኢልካኒ፣ ዋላ ቁፅሩ ውሕድ ይኹን እምበር፣ ነቲ ክዛረብ ዘይክእል ህዝቢ ኣብ ኤርትራ ዘሎ ወኪሉ እዩ ዝዛረብ ነይሩ ማለት እዩ። እቲ ሕቶ ንስርዓት ህግደፍ ንክከላኸል ዘይኮነሲ፣ እቲ ሕቶ ናይ ህዝቢ ሕቶ ንክምልሽ ኣክንዲ ህዝቢ ኮይኑ እዩ ኣብቲ ሰላማዊ ሰልፊ ተረኺቡ። ስለዚ በየናይ መልእኽቲ ትኸይድ ኣለኻ ናብ ሰላማዊ ሰልፊ፣ እቲ ኣውራ ኣውራ ኣገዳሲ እዩ። ስለዚ ናይ ሎማዓንቲ መልእኽትና ንኣብነት መልእኽቲ ህዝቢ እዩ። ስለ ሽጉራት፣ ስለ ስደተኛታት፣ ስለዚ ኣብ ውሽጢ ኤርትራ ዝግበር ዘሎ ግፍዕታት ንምቅዋም ኢልና ኢና መፂና ዘለና ማለት እዩ። ስለዚ ንሕና ዋላ ብኣካል ኣብዚ እዞም ዘለና ጥራሕ ንኹን እምበር፣ እቲ ሓሳባትና ኣብ ሙሉእ ዓለም ዘሎ ኤርትራዊ፣ ከምኡ እውን ኣብ ኤርትራ ዘሎ ህዝቢ ነዚ ንሕና ሓሳባት ዝድግፍ እዩ ማለት እዩ። በዚ ኢና ንሕና ነንብቦ፣ ከምኡ እዩ ከዓ። ኦኬ። ሕራይ እሞ ኣብ መወዳእታ ኣለም፣ መልእኽትኻ ክትዛዝም፣ ሓንቲ ሕቶ ስዒበ ክፋነወካ። ኣብዚ ቀረባ ግዜ በዚ ዝጠቐስናዮ ኣርእስቲ ንስርዓት ህግደፍ ደጊፎም ኣብ ኤርትራ ግህሰት ሰብኣዊ መሰል የለን፣ ምልኪ የለን፣ ሰላም እዩ ዘሎ ሃገር፣ ትዓብን ትብልጽግን ኣላ ክብሉ ዝቕረቡ ኤርትራውያን ዜጋታት ደገፍቲ ስርዓት ህግደፍ ኣለዉ እሞ፣ እንታይ እዩ መልእኽትኻ ንዕኦም? ኣነ ንዕኦም እንታይ ክዛረቦም ዝደሊ፣ መጀመርያ ሓቂ ተዛረቡ እየ ክብሎም ዝደሊ ማለት እዩ። ናቶም ደገፍቲ ብዙሓት ኣለዉ ኣብዚ ምሳይ ዘለዉ። ካብ ዓዲ ሓዎም ሓብቶም ዘውፅኡ፣ ዘህድሙ፣ እቲ ስርዓት ጠንጢንኩም ምፁ ኢሎም ዝንቀሳቐሱ እዮም። ኣብቲ ዓዲ መሰል ከም ዘየለ፣ ኣብቲ ዓዲ ክትሰርሕ ከም ዘይትኽእል፣ ኣብቲ ዓዲ ብዘይካ ናይ ሰብኣዊ ኣገልግሎት ክትከውን እንተዘይኮይኑ ካልእ ዕድላት ከም ዘይክብልካ ይፈልጡ እዮም ማለት እዩ። እዚ ዳብል ስታንዳርድ ይበሃል ማለት እዩ። ብተግባር ይቃወምዎ እዮም። ሓደ ካብቲ ናይ መቃወም ከም ዝብለካ ዘለኹ ንቤተሰቦም ከህድሙ ይርኢ ኣለኹ ማለት እዩ። ግን ነቲ ናይቲ ስርዓት ፍርሃት ከዓ ስለ ዘሎ ኣብቲ ስርዓት ዝበሎም ነገራት ከዓኒ ከይዶም ከዓኒ ክረኣዩ ደልዩ ማለት እዩ። ንሕና እኮ ዘይፈሪህና ኢና እምበር ብልብናስ እኮ ምሳኹም ኣለና እዮም ዝብሉ ማለት እዩ። ስለዚ ኣነ እንታይ እየ ዝብሎ፣ ትብዑ፣ ኣክንዲ ንዲክተተር ተገልግሉ፣ ኣክንዲ ነቲ ጨቋን ስርዓት ተገልግሉ፣ ንህዝብኹም ኣገልግሉ። ኣክንዲ ንምልኪ ተገልግሉ፣ ንዲሞክራሲ ቅጥዕ ተቃለሱ። ኣክንዲ ንዲክተተርሽፕ ተገልግሉ፣ ህዝባዊ መንግስቲ ክህሉ ከም ዘለዎ ተቃለሱ። ምእንቲ ህዝቢ ታሪክ ፅባሕ ንግሆ ክሓተኩም እዩ፣ ተሓተቲ ኢኹም። ስለዚ ተቢዕኹም ኣብ ጎኒ ህዝብኹም ደው በሉ እየ ኢለ መልእኽቲ ከመሓላልፎም ዝደሊ። እሞ የቐንየለይ ስለቲ ዝሃብካኒ ሰፊሕ ሓበሬታ፣ ኣመስግነካ። ሕራይ፣ ዝኸበርኪ ሓፍቲ፣ ካበይ ቦታ ከም ዝመጻኽን ስምክን ንገርኒ። ሉቺያ ገብረ ሚካኤል ይበሃል። ካብ ሲያትል ዋሽንግተን መፅየ። ኦኬ። እሞ ሕራይ፣ ሉቺያ፣ ካብ ሲያትል ነዊሕ ጉዕዞ እዩ ንዋሽንግተን ዲሲ ክትመፂ። ስለምንታይ ኢኺ ንዋሽንግተን ዲሲ ተጓዒዝኪ ሎማዓንቲ? በዚ ናይ ምኽንያት ሰላማዊ ሰልፊ ዝተገብረ ናይ ሎማዓንቲ፣ ኣነ ከዓ ከም ኤርትራዊት እሞ ከም ሕልናይ ክኣስነለይ ስለ ዘይክእል፣ እዚ ሰላማዊ ሰልፊ ንኩላህና ህዝቢ ኤርትራ ስለ ዝምልከት፣ ኣነ ከዓ ግደይ ከበርክት ኢለ መፅየ። ኦኬ። እሞ ከመይ ውዒሉ እቲ ሰላማዊ ሰልፊ? ከመይ ይመስል እቲ ተሳትፎ ናይ ህዝቢ፣ ናይቶም ኣብቲ ሰልፊ ተሳቲፎም ዘለዉ ዜጋታት ከመይ ረኺብክዮ? ከመይ እዩ ድምቀቱን መልእኽቱን? ብጣዕሚ ፅቡቅ፣ ብጣዕሚ ፅቡቅ ነይሩ። ዋላ ከምቲ ዝድለ እኳ ኣብዚ ግዜ እዚስ ብዙሓት ኣሽሓት ህዝቢ ክወፅእ ነይርዎ። ምክንያቱ ኣብ ዝፀንከረን ኣብ ዝኸፍአን ግዜ ስለ ዘለናስ ህዝቢ ኣውያቱ ከስምዕ ነይርዎ። ግን ብዝኾነ እቲ ዝነበረ ሰብ ብጣዕሚ ኣብ ፅቡቅ ሕልና፣ ኣብ ፅቡቅ መንፈስ፣ ናይ ሃይማኖት መራሕቲ ዝተረኸብዎ መዓልቲ ስለ ዝነበረ ብጣዕሚ ፅቡቅ ብክብሪ ውዒሉ። ሰብ ናይ ሰላም፣ ብፖሊስ ተዓጂብና ኣብቲ ንደልዮ ቦታ እቲ ንደልዮ መልእኽትታት ኣብፂሕና። ሕራይ፣ ከም ዝነገርክኒ ካብ ሲያትል ኢኺ ተጓዒዝኪ። ሲያትልን ዲስን ከዓ ተዘይተጋግየ ንውሕ ዝበለ ሰዓታት እዩ። እሞ ነዚ ጉዕዞ እዚ ክትፍፅሚ ዘገደደኪ ነገር እንታይ እዩ? እንታይ ኣሎ? ብውልቂ ዘጋጠመኪ ነገር ኣሎ ድዩ? ኣነ ኩሉ ግዜ ክሪኦ ከለኹ ናይ ህዝብና ሽግር ብጣዕሚ ካብቲ ደገድሰኒ ናይ መንእሰያት ምጥፋእ፣ እዚ ኩሉ ኣዴታት ደቀን እንዳረኣያ ኣብ ባሕሪ ዝጥሕሉ ዘለዉ፣ ኣብ ቤት ማእሰርቲ በዮም ዘለዉ መንእሰያት፣ ነጋሪ ዘይብሎም፣ ኣውኣይ ዘይብሎም፣ ኣነ ከዓ ሓንቲ ኣፍ ክኾኖም ዝብል ዋላ ካልእ ዓቕሚ እንተዘይብለይ መእወይቶም ክኸውን ኢለ ስለ ዝመረፅኩ እየ መፅየ። ንሪኦ ዘለና ሽግራት ንዓለም ዘስካሕክሐ ሽግራት ወሪድና ኣሎ፣ ብፍላይ ንህዝቢ ኤርትራ። ግን ከም ንሕና ከም ንምንታይ ኢና ከም ሓደ ኖርማል ንወስዶ? ስለዚ ኣነ ከዓ ነዚ ነገራት እዚ ብጣዕሚ ኣካለይ ሓንጎለይ ክቕበሎ ስለ ዘይክእል፣ ኣነ ከዓ ነዚኣ ኣውያተይ ከስምዕ ንዋይት ሃውስ ድዩ ዩናይትድ ኔሽን ድዩ ዋላ ንህዝቢ ኤርትራ ብዓቢኡ ሓቢራ ነእዊ ንህዝብና ክንረድእ ንምባል እየ ተበጊሰ። ኦኬ። ምናልባት እዚ ሰላማዊ ሰልፊ ናይ መጀመርያኺ ኣይኮነን ይኸውን። ነዚ ኣብ ሃገርና ዘሎ ምልካዊ ስርዓት ንምቅዋም ብዙሕ ሰላማዊ ሰልፍታት ተገይሩን ተራእዩን እዩ እሞ፣ እዚ ናይ ሕጂ ሰላማዊ ሰልፊ እንታይ ለውጢ ክህልዎ ኢልኪ ትጽበዪ? ሕጂ ሙሉኣት ንዩናይትድ ኔሽን ቆላሕታ ዝህብዎ ስለ ዘለዉ፣ ኣሜሪካ እውን ቆላሕታ ስለ ዝህብዎ ዘለዉ፣ ከምዚ ኣብ ጋዜጣታት ነንብቦ ዘለና ይኹን እሞ ዓለም ከማን የእውየሉ ስለ ዘሎ፣ ናህና ኣውያት እንተ ደኣ ተወሲኽዎስ ንሕና መፍትሒ ንረኽበሉ ኢለ ስለ ዝኣምን እዩ። ኦኬ። ሕራይ። እሞ እቲ ቀንዲ ሕጅስ ህዝቢ ኤርትራ ኣብ ሕማቕ ኩነታት ከም ዘሎስ ንሕና ጥራሕ ዘይኮናስ ሙሉእ ዓለም ይዛረበሉ ኣሎ። ንሕና ከዓ ኣፈይ ሒዘ ሱቕ ክብል ኣይክእልን፣ ኣይደለኹን። ሕጂ ከዓ ውፅኢቱ ብዓቢ ውፅኢት ክርከቦ ኢለ ይኣምን። ከምዚ እስኺ ምልኪ ክትቃወሚ ካብ ሲያትል ንዲሲ ተጓዒዝኪ ዝመጻኺዮ፣ ኣብ ሃገርና ዘሎ ስርዓት ጥዑይን ቅኑዕን እዩ፣ ጽቡቕ መርሓና ኣሎ ክብሉ ዝተቐረቡ ንህግደፍ ዝድግፉ ዜጋታት ከ ኣለዉና። ነዚኦም እንታይ መልእኽቲ ኣለኪ? እንታይ ምበልክዮም? ብመጀመርያ ፈትዮም ከምኡ ዝብሉ ዘለዉ ኣይመስለንን፣ ፍርሒ እዩ። ካልኣይ ነገር ከዓ ጉጉያት ኢኹም። ምክንያቱ ኣብ ዓድና ሰላም እንተዝህሉ ሓደ ሰብ ኣብዚ ኣይምተቐመጠን። ከከዱ ከምቲ ካልእ ሰብ ዝገብሮ ጎረባብትና ሃገራት ስደተኛታት ከማን ዘዕቁብሉ ደረጃ በፂሖም። ንሕና ግን መዋእልና ክንስደድ፣ መዋእልና ክንጭፍጨፍ፣ ነዚ መንእሰይ ኣረጊት ኣይኮነን መንእሰይ ዘይርከቦ ዓዲ ተሪፉ። እሞ መፃወቲ የዕራብ፣ መፃወቲ እዚኦም ሸፋቱ ናይ ኣዕራብ ማለት እየ ኮይና ተሪፍናሲ፣ ካብዚ ነገራት እዚ ከመይ ጌርና ኢና ንሕና ፅቡቅ ክንህሉ? ነቲ ህዝቢ ከዓ ኣነ ትጋገዩ ኣለኹም፣ ምስ ህዝብኩም ጠጠው በሉ፣ ምስ መንእሰያት ጠጠው በሉ። ብክያት ኣዴታት ይኣክል። ኣዴታት ካብ ብደቀን ካብ መጀመርያ ቃልሲ ጀሚረን ክነብዓ ስጋብ ሕጂ ብደቀን በክየን፣ ደቂ ደቀን በክየን፣ ዋላ ኣዘንታዊ ዓብዪ ይኹን ንእሽተይ ዘይብልና ንተርፍ ኣለና። ካብ ዓዲ ዝፀንት ንሕና ግን ንጠጠው እንተበልና ንህዝብና፣ ጠጠው ተበልና ንመንእሰያትና፣ ጠጠው ተበልና ንሃገርና ይሓይሽ ይብል። እሞ ትጋገዩ ኣለኹም ህዝቢ ኤርትራ፣ እንተ ደኣ ነዚ መንግስቲ እዚ ቁኑዕ ኢልኩም ትድግፉ ኮንኩም፣ እጃኻትኩም ናብ ህዝብኩም ናብ ልብኩም ተመለሱ። ብዘይ ህዝብኻ ክብረት የለን። ሃገር ብዘይ ህዝቢ ሃገር ኣይኮነን። ስለዚ ንፍትሒ ንመሰል ህዝቢ ጠጠው ክብሉ ይላቦ። ኦኬ። ሕራይ እሞ እዛ ዕለት እዚኣ ድሮ መዓልቲ ሰማእታት እያ። ኣብ ኤርትራ ከኣ ጽባሕ 20 ሰነ መዓልቲ ሰማእታት ክኽበር እዩ። በዚ ኣጋጣሚ እዚ ነዛ ዕለት እዚ ኣመልኪትኪ ትህብዮ ቃል እንተሎ ከኣ ዕድል ክበኪ። እወ፣ ኩሉ ግዜ ክብሪ ንሰማእታትና ኣድላይ እዩ። ምእንታና፣ ምእንቲ ህዝቢ ኤርትራ ተሰዊኦም፣ መይቶም እዮም። ሕጂ ብድሕሪኡ ከኣ ክንደይ ሽግራት ይመውት ኣሎ፣ ክንደይ ህዝቢ ይመውት ኣሎ። ነዚ ህዝቢ ንሕና ኣነር ክንገብሮም እንድሕር ኮይና ግን ህዝቢ ምስ ዝህሉ እዩ ነቲ ታሪኽ ክዝክር ዝኽእል፣ ነቶም ዝሰውኡ ክዝክሮም ዝኽእል። ንሕና ግን መመሊስና ኣብ ሞት ኣላይ ዘይብልና ንተርፍ ኣለና። ኣነ ከኣ ምእንቲ ዝክረ ስውኣት፣ ምእንቲ ስውኣት ህዝቢ ኤርትራ፣ ምእንቲ መንእሰያት ኤርትራ፣ ህዝቢ ኤርትራ ፕሊስ ፕሊስ በጃኻትኩም በጃኻትኩም ብሓደ ንኹን፣ ህዝብና ነድሕን። ነዛ ሕጂ ኣብዛ ደቂቕ እዚኣ ትሓልፍ ዘላ ህይወት ጠጠው ከነብል ብሓደ ኮይንና ምስ ንቃለሶ ነዚ ስርዓት ደኣ እምበር ንሕና ኩሉ ግዜ ክንበክን ክንነብዕን ከምዚ ዓይነት ሽግራትን ቁኑዕ ኢልና ክንቀበሎን የብልና። እሞ ምእንቲ ነቶም ስውኣትና ከኣ እቲ ኩሉ ታሪኾም ኣብ ዓቢ ክምዝገብ እንድሕር ኮይኑ ንሕና ሃሊና ዓዲ እቲ ዝገደፍዎ ዓዲ ብክብሪ ከምቲ ዝተተምነይዎ ከምቲ ዝፀዓረሉ ኢኮኖሚ ላዕሊ ኮይኑ ሰላም ነጊሱ ፍትሒ ነጊሱ ዲሞክራሲን ሕግን ሃልዩ ክነብር እዮም። መይቶም እምበር ስቕ ኢልካ ንመፃወትን መሊስካ ንጥፍኣትን ኢሎም ኣይሞቱን እሞ honor them please። ንዓታቶም ፅቡቅ ዝክረ ስውኣት ክንገብር እንተ ደኣ ኮይና እቲ ናቶም ዝተተስፈዎን ዝሞቱሉን ዕላማ ጠጠው ምስ ነብሎ ጥራሕ እዩ። ሕራይ የቐንየለይ፣ የመስግነኪ። ሕራይ እሞ ስምካን ካበይ ከም ዝመጻኻን ንገረኒ እሞ ከመይ ከም ዝወዓለ ሰላማዊ ሰልፊ ሓብረኒ። እወ፣ ኣነ ዑመር ሱሌማን እበሃል። ኣብ ዋሽንግተን ዲሲ እየ ዝቕመጥ፣ ኣብ ዊስካንሰን ኣቨኒው። ኦኬ፣ ካብኡ እየ መፂአ ክሳተፍ። ግን ካብቶም መጀመርያ ከዓን ኣኼባ ክኸውን እንከሎ I was involved ነዚ ሚቲን እዚ ላዕልን ታሕትን ንብል ነርና። ዝኸበርካ ሓው ዑመር ሱሌማን፣ ካብቶም ወደብቲ ናይ ሰላማዊ ሰልፊ ወይ ከዓኒ ተነጣጠፍቲ ናይ ሰላማዊ ሰልፊ ምዃንካ ነጊርካኒ ኣለኻ እሞ ኩሉ ግዜ ወዳቢ ወይ ከዓኒ ኣወሃሃዲ ኣዘጋጃዊ ድርብ ዕማም እዩ ዘለዎ። እቲ ዘዳለዎ መደብ ብዝደመቐን ብዝጸበቐን ክውዕለሉ ድላይ ኣሎ እሞ ከመይ ረኺብካዮ ሰላማዊ ሰልፊ? ከም ትጽቢትካ ዶ ኮይኑልካ? ተሳትፎ ናይ ህዝቢ ከመይ ይመስል? ጽቡቕ ነይሩ። ምኽንያቱ ኩሉ ሕብረተሰብ ዝውክል ህዝቢ እዩ ነይሩ። ጽቡቕ ከዓ ክብለካ ምኽንያቱ ኣብቲ ጥራይ ኣብ ቅድሚ ኮንግረስ ዘይኮነስ ኣብ ውሽጢ እትዮምና ብቐረባ እቲ ሜሞራንዶም ናትና ኣቕሪብናዮ ናብ ኮንግረስ። እሞ ቅድሚ ሕጂ ርግጽ እዩ ብዙሕ ሰላማዊ ሰልፊ ርኢኻ ክትከውን ኣለካ። ዝሓለፈ ሰላማዊ ሰልፍታት ምስዚ ናይ ሎሚ ሰላማዊ ሰልፊ ብትሕዝትኡ ኮነ ኣወዳድብኡ ብኸመይ ተመዛዝኖ? ብዝሓዞ መልእኽትን ዕላማን። ዕላምኡ ነይሩ ግን ኣሎ ቅድሚ እውን ንገብሮ ዝነበርና ብሓቂ ዓብዪ ዓብዪ ዲሞንስትሬሽንስ ጌርና ኢና። እወ፣ ዓቢ ክብለካ እንከለኹ ኢቭን ኦቨር ሳውዘንድስ ዝቁፀሩ ዝገበርናሉ ግዜ ነይሩ። ሕጂ ክትሪኦ እንከለኻ ከምቲ ዝበልኩኻ እቲ ኳሊቲ ደሓን እዩ ነይሩ። ኦኬ፣ ዘሐጉሰካ ከዓን እቶም ብዙሓት መንእሰያት ነይሮም፣ ብዙሓት መንእሰያት ነይሮም፣ ሬዲ እዮም። ኦኬ፣ ድሕር ከይበሉ ምስዚ ስርዓት እዚ ብኢንተርኔት ይኹን ብዳይሬክትሊ ይኹን ብዲሞንስትሬሽን ይኹን ጠጠው ዘይብሉ ወይ ኩሉ ሻዕ ዝቃለሱ ስለ ዝኾኑ ብሓቂ የሐጉሰካ። ኦኬ፣ ዲቮትድ እዮም። እወ፣ ድሕር ኣይብሉን። ማለተይስ ፍርሂ የብሎምን ብሓፂሩ። እዚ እቲ ዝያዳ ንዓይ ቁሩብ ኢምፕተስ ዝሃበኒ ንብለካስ ተስፋ ኩሉ ሻዕ ትገብር ኢኻ ማለት መንእሰያት ከም ዝኾኑ እንከለዉ ፅቡቅ እዩ። ኦኬ፣ እሞ መወዳእታ መልእኽትኻ ንህዝቢ ከተመሓላልፍ ነዚ ዝወዓለ ሰላማዊ ሰልፊ ኣብ ውሽጥን ወፃእን ንዘሎ ኤርትራዊ ደላይ ፍትሒ ይኹን ኣብ ገዝኡ ዘሎ ኤርትራዊ ዜጋ እንታይ መልእኽቲ ኣለካ ኣብ መወዳእታ? ወላ ኣነ እታ መልእኽቲ ዝብላ ሓንቲ ቅንዕቲ እያ። ንሕና እዚ ስርዓት ኣብ ኤርትራ ዘሎ ብሓቂ ሃሲና እዩ። ኦኬ፣ ሽሕ እኳ ወላ ኤርትራዊ ይኹን እምበር ሃሲና እዩ። ስለዚ እቲ ንሕና ክንገብሮ ዝግብኣና ኩሉ ሻዕ መጀመርያ ሓድነት ክህልወና ኣለዎ። እስላማይና ክስታናይን ኣነ እዚ ዝብል ዘለኹ because I know what I am saying። ኦኬ፣ ስለዚ ንሕና ሓደ ኢድ ኮይንና ነዚ ስርዓት እዚ ክነጥፍኦ ቀሊል እዩ፣ ቀሊል እዩ። እዚ ኩሉ ኣብ ሱዳን ዘሎ ህዝብና፣ ኦኬ፣ 99 ካብኡ ኩሉ ወተሃደር ዝነበረ ብረት ዘለዎ እዩ። ስለዚ ንሕና እስላማይ ይኹን ክስታናይ ይኹን ኣጥር የብለይን። ንሕና ሓደ ኢድ ኮይንና ነዚ ስርዓት እዚ ክነጥፍኦ ክእለት ኣሎና፣ ወክንገብሮ ከዓን ኣሎና። ቴንክ ዩ እሞ የቐንየለይ ሓው ዑመር፣ ኣመስግነካ ስለ ዝሃብ። ቴንክ ዩ፣ ቴንክ ዩ። The same. Thank you. Thank you.